ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደባት ኤር ቲቪ ብሓፈሻ፣ ተኸታተልቲ መደብ ለሰ ስፖርት ድማ ብፍላይ። መደብ ለሰ ስፖርት ሎሚ ቀዳም እውን ዝተፈላለዩ ስፖርታዊ ትሕዝቶታት ሒዛ ብሰዓታ ናባኹም ቀሪባ ኣላ። ንምክትታልኩም ብኽብሪ ዕድም። ፈለማ ግን ደርፊ ክንጋብዝ። ከመይ ጸኒሕኩም ዝኸበርኩም ተዓዘብቲ? በዛ ክተስተማቕርዋ ጸናሕኩም ደርፊ ናይ ሎም ሰሙን መደብና ፈሊምና ኣለና። ናብ ዝቕጽል መደብና ምስ ንሰግር፣ ኣብ ከተማ ምጽዋዕ ብምኽንያት መበል 36 ዓመት ዝኽሪ ስርሒት ፈንቅል ክካየድ ዝቐነየ ዝተፈላለዩ ስፖርታዊ ውድድራት ዝሓለፈ ሰንበት 15 ለካቲት ምዝዛሙ ይፍለጥ እዩ። ብዛዕባ እዝን ካልእን ዝተዳለወ ስፖርታዊ ዳህሳስ ወይ ድማ ጸብጻብ ስዒቡ ክቐርብ እዩ። ሰናይ ምክትታል። እዚ ኣካል ናይቲ ዝኽሪ ብምዃን ብሚኒስትሪ ምክልኻልን ክፍሊ ባህልን ስፖርትን ዞባ ሰሜናዊ ቀይሕ ባሕርን ከምኡ ድማ ሃገራዊ ፌደሬሽን ኣትሌቲክስ ኤርትራ ብሓባር ብምዃን ክካየድ ዝቐነየ ሰሙን መመላእታ ዝቐጸለን ስፖርታዊ ውድድራት ዝሓለፈ ሰንበት 15 ለካቲት ብውዕዉዕ መንፈስ መጋረጅኡ ዓጽዩ። ብቐዳም 14 ለካቲት ኣብ ዝተኻየደ ብስታፍ ሓበሬታን ጎስጓስን ሚኒስትሪ ምክልኻል ዝተሰርዐ ውድድር ናይ ነጻ ምሕንባስ እዩ ነይሩ። እዚ ብክልቲኡ ጾታ ዝተኻየደ ውድድር ዝስዕብ ውጽኢት ተረኺብዎ ኣሎ። ኣብ ናይ ደቂ ኣንስትዮ ነጻ ምሕንባስ 50 ሜትሮ ቀዳመይቲ ቅሳነት ተስፋይ ካብ ቤኒፈር ተሸላሚት ወርቂ መዳልያን 2000 ናቕፋን፣ ካልኣይቲ ፊዮና ቴድሮስ ካብ ሓሬና ተሸላሚት ብሩር መዳልያን 1500 ናቕፋን፣ ሳልሰይቲ ሄቨን ንጉሰ ካብ ንስሪ ተሸላሚት ነሓስ መዳልያን 1000 ናቕፋን ኮይነን። ኣብ ናይ 100 ሜትሮ ቀዳመይቲ ባና ቴኬ ካብ ክለብ ቤኒፈር ተሸላሚት ወርቂ መዳልያን 3000 ናቕፋን፣ ካልኣይቲ ፉርቱና ተኸስተ ካብ ሽዑላ ተሸላሚት ብሩር መዳልያን ተሸላሚት 2000 ናቕፋን፣ ሳልሰይቲ ዮሃና ተስፋይ ካብ ክለብ ሰንጠቕ ተሸላሚት 1500 ናቕፋን ብምዃን ናብ ፖድየም ደይበን። ኣብ ተመሳሳሊ ርሕቀት ናይ ደቂ ተባዕትዮ ቀዳማይ ዑመር ሓምድ ካብ ክለብ ሽዑላ ተሸላሚ ወርቂ መዳልያን 2000 ናቕፋን፣ ካልኣይ ተመስገን ዮሃንስ ካብ ክለብ መኸተ ተሸላሚ ብሩር መዳልያን ከምኡ ድማ 1500 ናቕፋን፣ ሳልሳይ ሰሚር ሓሽም ካብ ቤኒፈር ተሸላሚ ነሓስ መዳልያን 1500 ናቕፋን ኮይኖም። ኣብ ናይ 200 ሜትሮ ደቂ ኣንስትዮ ቀዳመይቲ ክሪስቲና ታደሰ ካብ ክለብ ቤኒፈር ተሸላሚት ወርቂ መዳልያን 4000 ናቕፋን፣ ካልኣይቲ ሰላም የማነ ካብ ክለብ ብድሆ ተሸላሚት ብሩር መዳልያን 3000 ናቕፋን፣ ሳልሰይቲ ሶልያና መዓሾ ካብ ክለብ ሽዑላ ተሸላሚት ነሓስ መዳልያን 2500 ናቕፋን። ኣብ ናይ ደቂ ተባዕትዮ ርሕቀት 400 ሜትሮ ቀዳማይ ሳሙኤል ተስፋይ ካብ ክለብ ብድሆ ተሸላሚ ወርቂ መዳልያን 4000 ናቕፋን፣ ካልኣይ ማህዲ ብርሃነ ካብ ክለብ ሓሬና ተሸላሚ ብሩር መዳልያን 3000 ናቕፋን፣ ሳልሳይ ሓሰን ዑስማን ካብ ክለብ ሳዋ ተሸላሚ ነሓስ መዳልያን 2000 ናቕፋን ኮይኖም። ኣብ ናይ ጋንታ ሽልማት ኣብ ናይ ደቂ ኣንስትዮ ቀዳመይቲ ክለብ ቤኒፈር ተሸላሚት ዓባይ ዋንጫን 6000 ናቕፋን፣ ካልኣይቲ ክለብ ሽዑላ ተሸላሚት 4000 ናቕፋ፣ ሳልሰይቲ ክለብ ንስሪ ተሸላሚት 3000 ናቕፋ ክኾና፣ ኣብ ናይ ደቂ ተባዕትዮ ብድሆ ተሸላሚት ዓባይ ዋንጫን 6000 ናቕፋን፣ ካልኣይቲ ክለብ ቤኒፈር ተሸላሚት 4000 ናቕፋ፣ ሳልሰይቲ ክለብ ሽዑላ ተሸላሚት 3000 ናቕፋ ኮይነን። ዝኸበርኩም ተዓዘብቲ፣ ምስ ኮሚሽነር ውድድርን ስነ ስርዓትን ዓውዲ ስፖርት ምሕንባስ፣ መኮነን ሓበሬታን ጎስጓስን ሚኒስትሪ ምክልኻል ፊልሞን ብርሃነ ብዛዕባ እዚ ዝተኻየደ ውድድር ርእይቶ ንክህበና ኣዘራሪብናዮ ኣሎና። ሰናይ ምክትታል። ሕራይ ፊልሞን፣ ናይ ሎም ዓመት ውድድር ናይ ምሕንባስ ማለት እዩ ክካየድ ጸኒሑ ኣሎ። ምስ ናይ ዝሓለፈ ዓመታት ሕጂ ንመበል 14 ግዜ ዝተኻየደ ውድድር ከም ምዃኑ ከመይ ትግምግሞ? ከመይ ነይሩ? ሕራይ፣ እዚ ናይ ምሕንባስ ውድድር ናይ ሚኒስትሪ ምክልኻል ብደቂ ተባዕትዮ መበል 14፣ ብደቂ ኣንስትዮ ከኣ ንሻምናይ ግዜ እዩ ተኻይዱ። ኣብ ሎማዓንቲ እቲ ዝበለጸ ዝተረኣየሉ ክትብለካ ትኽእል፣ ኣብ ሰዓቱን ግዜኡን ዋላ ተወዳዳርነቱ ክትሪኦ ከለኻ ዝበለጸ እዩ። ልዕሊ ኩሉ ከኣ መበል 11 ኣሃዱ ኮይና ኣተወና ምክትታል ዶባት እዚ ሰሜን ምዕራብ ከም መበል 11 ክለብ ኮይና ተመዝጊባ ውድድራ ገይራ ማለት እዩ። ሕራይ፣ ኣብዚ ውድድር እዚ ብሓደ መዓልቲ ዝተኻየደ ብምዃኑ፣ ገሊኡ እውን መጻረዪ ሂትስ እውን ዝነበሮ ብምዃኑ፣ ንቐጻሊ ማለት እቲ ዝበለጸ ግዜ ክህረመሉ ዝኽእል ክመሓየሽ ኣይምተገብኦን ዶ? ወይ ከዓ ንገለ መዓልታት ከምዚ ናይ ኩዕሶ መርበብ ገማግም ባሕሪ ዝካየድ ዘሎ ከምኡ እንተነውሐሲ እንታይ ምኾነ? ማለት ገለ ጽቡቕ ነገር ዶ ኣይምተረኽቦን? ብዛዕባኡ ርእይቶ ክትበኒ። እዚ ናይ ምሕንባስ ውድድር ሓደ ሰብ ኣብ ሓደ ቦታ ስለ ዝወዳደር፣ እዚ ብሓደ መዓልቲ ክውዳእ ይኽእል እዩ። ሓደ ሰብ ኣብ ክልተ ዝወዳደር ነይሩ ዝኸውን፣ እዚ መጻረዪ ጌርካ፣ ሂት ጌርካ ምገበርናዮ። እዚ ግን ሓደ ሰብ ኣብ ሓደ ቦታ ስለ ዝወዳደር ዘሎ፣ ንመዓልታት ምግባር ይከኣል እዩ። ማለት ኣብ ሓደ መዓልቲ ክውዳእ ይኽእል እዩ፣ ጸገም የብሉን ንሱ። ሕራይ፣ ተሳታፍነት ወይ ከዓ ተወዳዳርነት ክለባት ምስ ናይ ዝሓለፈ ግዜ ብምዝማድ ከመይ ኣለዋ? ተወዳደርቲ ዶ ኾና ኣለዋ ወይስ ብሒደት ክለባት እዩ ዝበሓት ዘሎ እዚ ውድድር? እንታይ ከ ኣሎ ንምምዕባሉ ከተቕርቦ ትኽእል ሓሳብ? እዚ ቀጻሊ ንዛረበሉ ዘለና ጉዳይ ስለ ዝኾነ፣ እተን ክለባት ኣብ ውሑዳት ክለባት እየን ተሓጺሩ ዘሎ። ብሕጂ ኣብ ኩሉ ክለባት ክሰፊሑ ኣብዚ 2025 ናይ ስልጠና ኣሰልጠንቲ ናይ ምሕንባስ ተዋሂቡ ኣሎ። ናይ ተግባር ጥራይ ተሪፍና ዘሎ። እዚ ከዓ ቀጻሊ ክንሰርሓሉን ክንጽዕረሉ ዘለና ከይደቀስና ክንሓድረሉ ግባኣና እዩ። እዚ ስለምንታይ ኩለን ክለባት ሓላፍነተን ወሲደን ኩሉ ሰብ ማዕረ ክኾን ኣሎ። ስለምንታይ ባሕሪ እዚ 1200 ገራማ ባሕሪ ሒዝካ ኣብ ውሑዳት ሰባት ክለባት ክኾን ከሎ ጽቡቕ ኣይኮነን። ስለምንታይ ኩሉ ሰብ ሓምባሳይ ሰራዊት ብምዃንና መጠን ኣብ ምሕንባስ ይኹን ኣብ ናይ መሬት ይኹን ኩሉ ከጋጥመና ዝኽእል ሽግራት ርኢኻ ክሳተፎ ስለ ዝግባኣና ኩለን ክለባት ካብ ብዕቱብ ክሕዝኦ ከም ዘለዋ ኢና ንላቦ ንሕና። ሳሙኤል፣ ጸወታ ከመይ ነይሩ? ኣብ ናይ ክንደይ ሜትሮ ኢኻ ተሳቲፍካ? ናይ 400 እዩ ነይሩ። ሓያል ብድሆ እዩ ነይሩ። ናይ ብሓቂ ጽቡቕ ዓመት ሙሉእ እየ ሰሪሐሉ። ዓመት ሙሉእ ሰሪሐ ጽቡቕ ኣለኹ። ሕራይ፣ ምስ ናይ ዝሓለፈ ዓመታት ምናልባት ዝተሳተፍካዮ እንተ ነይሩ፣ ናይ ሎሚ ከመይ ትግምግሞ? እንታይ ከ ሓሳብ ኣለካ ንምምዕባሉ? እዎ፣ እቲ ካብ ናይ ዓሚ እኮ ዝበለጸ ሰሪሐ ሎሚ ዓመት ማለት እዩ። እቲ ደቂቕ እውን ኣመሓይሸዮ ማለት እዩ። ኣስታት ናይ ሰዓትን ገለንሲ ኣመሓይሸ ኣጉዲለዮ። እወ፣ እወ፣ ኣጉዲለዮ ማለት እዩ። ካብ ነበረ 7 እንዲ ነይሩ፣ ካብ 7 ናብ 6:23 ኣትየ ማለት እዩ። ሕጂ ከምዚ ኢለ ኣሎ። ንመጻኢ ኸኣ ይጽበ ኣለኹ፣ ንሃገርና ወኪለ ክኸይድ። እሞ እዚ ዓወት እዚ ንመን ትውፍዮ? ነደይ፣ ከምኡ እውን ንኣሃዶይ ማለት እዩ። ብድሆ፣ ብሓፈሻ ኩሎም ከኣ ን15 ዝነበርኮ፣ ንስሪ ማለት እዩ። ከምኡ እውን ሓሬና ዝነበርኮ፣ እዚ ኩሉ ዓወት ዘምጻእክዎ ከኣ ንዖም ኣመስግኖም፣ ባይታ ዝፈጠሩለይ ማለት እዩ። ኣነ ሓቂ ዘረባ፣ እዚ መወዳድርተይ ኣይኮናን እንድየን። ኣነ ናይ ዞባ እየ። እቲ ቀንዲ መወዳድርቲ ናይ ዞባ እዩ። ምስ ናይ ኣስመራ ሄርሜላ ትበሃል ኣላ እንድያ፣ ንሳ እያ መወዳድርተይ። ኣነ ኣትሊስት ዳርጋ 10 ዓመት ኣለኒ ካብዚ ባሕሪ ካብ ዝወጽእ፣ ካብ ርእሰይ ካብ ዘውጽኦ። ኣነ ሕጂ ናይ ምክልኻል ዝገብሮ ዘለኹ መወዳድርተይ ኣይኮናን። ድሕሪ ሕጂ ከማነይ ትሬኒንግ ወሳኒ። ቀዳምነት ምቕባል ርእሲ። ካልኣይ ከናት ኢልካ ተሒዝካዮ ትሬኒንግ ዘይዕውተካ ነገር የለን። ኩሉ ከዓኒ ትሬኒንግ ምስራሕ እዩ በቃ። ሰንበት 15 ለካቲት እውን መዛዘሚ ናይቲ ክካየድ ዝቐነየ ኩሉንትናዊ ስፖርታዊ ውድድር እዩ ተኻይዱ። ፈለማ ናይ መዛዘሚ ውድድር ምስ ንምልከት፣ ኣብ ጉርጉሱም ዝተኻየደ ናይ ፍጻመ ጸወታ ውድድር ኩዕሶ ገማግም ባሕሪ እዩ ነይሩ። እዚ ንሓደ ሰሙን ዝቐጸለን ብቑጽሪ ድማ ዓቢ ተዓዛቢ ዘእንገደን ውድድር ብደቂ ኣንስትዮ ክለባት ቤኒፌርን ሓሬናን ብደቂ ተባዕትዮ ከኣ ሳዋን ሓሬናን እየን ንፍጻመ በጺሐን። ኣብ ናይ ደቂ ኣንስትዮ ኣብ መንጎ ክለባት ቤኒፌርን ሓሬናን ዝተኻየደ ጸወታ ምስ ንምልከት፣ ቤኒፌር ንሓሬና 3 ብ 1 ክስዕራ ከላ፣ ኣብ ናይ ደቂ ተባዕትዮ ከኣ ናይ ኩሉ ግዜ መተሃላለኽቲ ዝኾና ክለባት ሳዋን ሓሬናን እየን ተራኺበን። ክለብ ሓሬና ነዚ ውድድር ን12 ዓመታት ብምዕብላል ጸብለል ዝበለት ክትከውን፣ ክለብ ሳዋ ድማ ብተደጋጋሚ ናይ ካልኣይ ደረጃ ብምሓዝ ነዚ ጸወታ ትዛዝሞ ብምንባራ፣ ኣብ ናይ ሎሚ ዓመት ውድድር ብምዕዋት ደረጃኣ ንምምሕያሽ እያ ቀሪባ። ብዘይካዚ እዛ ክለብ ኣብ ናይ ሎሚ ዓመት ውድድር ብዘይ ዝኾነ ስዕረት እያ ናብ ፍጻመ ብምብጻሓ እውን ካብቲ ኣርእስቲ ዝሰርሐት እያ። ኣብ ቀዳማይ ሴት ሓሬና ክትዕወት እንከላ፣ ኣብ ካልኣይ ሴት ሳዋ ተመዓራርያ። ኣብ ሳልሰይቲ ሴት ደጊማ ሓሬና ተዓወተት። ሳዋ ኣብዚ ውድድር ከይተሰዓረት ብምምጻእ ዕውቲ መፍለይት ኣብ 21 ነጥቢ ትዛዘም ራብዐይቲ ጸወታ ተሰርዓላ። ኣብዛ ጸወታ ተጻወትቲ ሳዋ ዝኾኑ ፊልሞን ሙልጌታን መድሃኔ ኣብርሃን ብዘርኣይዎ ብሉጽ ብቕዓት ንክለቦም ድሕሪ ነዊሕ ዓመታት ንፈለማ ግዜ ሻምፕዮን ክትከውን መሪሕ ተራ ተጻዊቶም፣ ሳዋ ድማ 3 ብ 2 ተዓዊታ። ዕዉታት ክለባት ምስ ንጠቅስ፣ ኣብ ናይ ደቂ ኣንስትዮ ሳልሰይቲ ዝወጸት ናይ ደቂ ኣንስትዮ ክለብ ክንፊ ክትከውን ከላ፣ ተሸላሚት ነሓስ መዳልያን 2000 ናቕፋን፣ ካልኣይቲ ክለብ ሓሬና ተሸላሚት ብሩር መዳልያን 3000 ናቕፋን፣ ቀዳሚት ክለብ ቤኒፈር ተሸላሚት ወርቂ መዳልያን 4000 ናቕፋን ኮይና። ኣብ ናይ ደቂ ተባዕትዮ ክለብ ዓንበርበብ ሳልሰይቲ ኮይና ውድድራ ዝፈጸመት ክትከውን፣ ተሸላሚት ነሓስ መዳልያን 2000 ናቕፋን ኮይና። ካልኣይቲ ክለብ ሓሬና ተሸላሚት ብሩር መዳልያን ተሸላሚት 3000 ናቕፋን፣ ቀዳመይቲ ክለብ ሳዋ ተሸላሚት ወርቂ መዳልያን 4000 ናቕፋ ኮይና። ብጋንታ ኣብ ዝተዋህበ ሽልማት ብደቂ ኣንስትዮ ሳልሰይቲ ክለብ ክንፊ ተሸላሚት 4000 ናቕፋ፣ ካልኣይቲ ክለብ ሓሬና ተሸላሚት 6000 ናቕፋ፣ ክለብ ቤኒፈር ድማ ተሸላሚት 10,000 ናቕፋን ዓባይ ዋንጫን ኮይና ንውድድራ ፈጺማ። ኣብ ናይ ደቂ ተባዕትዮ ሳልሰይቲ ዝወጸት ክለብ ዓንበርበብ ተሸላሚት 3000 ናቕፋ፣ ካልኣይቲ ክለብ ሓሬና ተሸላሚት 6000 ናቕፋ፣ ቀዳመይቲ ድማ ክለብ ሳዋ ተሸላሚት 10,000 ናቕፋን ዓባይ ዋንጫን ብምዃን ንውድድራ ፈጺማ። ዕዉታት ክለባት ንሽልማተን ካብ ኢድ ግዝያዊ ሓላፊ ሓበሬታን ጎስጓስን ሚኒስትሪ ምክልኻል ሜጀር ፍስሃየ ተኽላይን ካልኦት ኣዘዝትን ሓለፍትን ተዓዲለን። ዝኸበርኩም ተዓዘብቲ፣ ምስ ኮሚሽነር ጸወታ ኩዕሶ መርበብ ገማግም ባሕርን ዕዉታት ተጻወትትን ኣሰልጠንትን ዝተኻየደ ቃለ መሕትት ይስዕብ። ሰናይ ምክትታል። ናይ ሎሚ ዓመት ምስቲ ዝሓለፈ ዓመታት ዘካየድኩሞ ውድድራት ብምዝማድ እንታይ ኣሃዛዊ ዕቤት ወይ ከዓ እተን ጋንታታት ከ ከመይ ተዋፂኦን ኣለዋ ጸብጻብ ክትበኒ? ሕራይ፣ እቲ ጋንታታት ናይ ብሓቂ ጽቡቕ ጸወታ እዩ ዘሎ። ንሱ ኸኣ ደቂ ኣንስትዮ፣ ደቂ ተባዕትዮ ጽቡቕ ተወዳዳርነት ኣሎ። እቲ ኣውራ ዝስሕበካ እውን ካብተን ዓሚ ዝወስድኦ ዝነበራ ናይ ሎሚ ብዙሓት ጋንታታት ተወዳዲረን እንሲ ልክዕ ከምዘን ትርእየን ዘለኻ ክልተ ጋንታ ሓንቲ እንትርፎ ዋንጫ ወሲዳ ኣላ። ካብ ተወዳዳርነት ብሉጽ ከም ምዃኑ ዝነበረ ሕጂ ኸኣ እታ ሓንቲ ጋንታ ኸኣ ንሪኣ ኣለና። ናይ ብሓቂ 11 ደቂ ኣንስትዮ፣ 10 ደቂ ተባዕትዮ ዝኾኑ ብጣዕሚ ጽቡቕ ውድድር ይካየድ ኣሎ። ምስ ብቕዓተን ምስ ናይ ዝሓለፈ ዓመት ብምንጻር፣ እቲ ዘሎ ቴክኒካዊ ምዕባለታት ብኸመይ ትግምግሞ? ተወዳደርቲ ክኾና ኣለዋ ድየን? ከመይ? እዋ፣ እቲ ተወዳዳርነት ኣውራ ከብሎ ዝኽእል እኮ ንሱ እዩ። እተን ቅድሚ ሕጂ ን5 ዓመት፣ 6 ዓመት ብሒተኖ ዝነበረት ጋንታ ሓሬና፣ ሕጂ እውን ሳዋ ንህለ ኣብ ሳይ እቴነን ኣሎ። ዋላ እተን ጋንታታት ኣብ ብድሆን ኣብ መኸተ ካልእ ዝነበራ እውን ጽቡቕ ብጸቢብ እየን ተሳዒረን። እቲ ውድድርናት ካብ ናይ ዓሚ ኣጸቢቑ የጸብቖ ዝብሎ ዘሎ ኸኣ ብላቤላ፣ መብዛሕትኡ ጸወታታት ብላቤላ ስለ ትወድእ ማለት እዩ። እቲ ናይ ተመክሮ ቁሩብ እተን ሓድሽ ተጻወቶት ኮይኖም ተመክሮ ደኣ እምበር፣ ተመክሮ ተትህልዎም እዚኦም ከኣ ካብኦም ተመክሮ ብልጽ ስለ ዝብሉ እዮም ክበልጽዎም ክኢሎም እምበር፣ ኣብ ብቕዓት ብጣዕሚ ናይ ሎሚ ዓመት ኣጸቢቑ ብቕዓት ኣለዎ። ብቕዓት ኣለዎ ክነብሎ ዶ ከለና ብላቤላ ስለ ትወድእ እቲ ጸወታታት ብቕዓት ኣሎ ዝበሃል። ሕጂ እዚ እቲ ዝበለጸ ጸወታ ናይ ሎሚ ዓመት እቲ ዘብሎ ኸኣ ናይ ተወዳደርነት እምብዛ ብዙሕ ነይርዎ። ይገርመካ፣ ተወዳደርነት ሲ፣ እቲ ግዜ ሲ፣ ካብ ሰዓት 8 ጀሚርና ሲ፣ ስጋዕ ሰዓት 5 ንውዕለሉ ግዜ ነይሩ፣ ብላቤላ ስለ ዝውድእ ነበረ። ናይ ዓሚ ግን ዳርጋ መብዛሕትኡ ላቤላ ስለ ዘይነበሮ፣ ሰዓት 2 ገለ ንውድእ ነይርና። ሕጂ ግን እቲ ግዜ ወዲእና፣ ተመክሮታት ጽቡቕ ጸወታ ስለ ዝነበረ እዩ ማለት እዩ። እሞ ተመሓላልፎ መልእኽቲ እንተሎ ናብ ጋንታታት ዓለምቲ ድማ፣ ብኸመይ እዩ ክቕጽል ዘለዎ? ምኽንያቱ እዚ ናይ ገማግም ባሕሪ፣ ብዘይካ ንስኹም ማለት ጎስጓስን ሓበሬታን ሚኒስትሪ ምክልኻል ካልእ ዝካየድ ስሑው ውድድራት እዩ ዝካየድ እሞ ብኸመይ ክቕጽል ዘለዎ እዚ በዓት እዚ? እወ፣ ዳርጋ መብዛሕትኡ ክግበር ዘለዎ ሲ፣ እቲ ተወዳዳርነት ሲ፣ መብዛሕትኡ ግዜ ንሕና ዋላ እቲ ምስ ቀረበ እየን ዳርጋ መብዛሕትኡ ትሬን፣ እቲ ብቕዓት ኣሎ፣ እቲ ብቕዓት ኣሎ። ቁሩብ ትሬንናት ድፍእ እንተዘብላ ነይረን፣ እቲ ጸወታታት እዚ ሑጻ ስለ ዝኾነ ብዙሕ ሓይሊ የድልዮ እዩ። ብጣዕሚ ሓይሊ የድልየካ እዩ። ንሽም እዩ። እዚ ግን ድሕሪ ግዜ ወሲድካሉ እቲ ናይ እግሪ ተጻዋርነት ኣብቲ ብዙሕ ነገራት እንድሕር ኣሎ ኮይኑ፣ እዚ ኸኣ ኣቐዲምካ ትሬን ክግበር ክኽእል ከም ዘለዎ ጥራሕ እዩ። እቲ ብቕዓት ኣሎ እማ ብጎን ትሬን ዘይምግባር ጥራሕ እዩ። ቀልጢፍካ ትሬን ዘይምግባር ጥራሕ እዩ እሞ፣ እዚ ነገር እዚ ኸኣ ኩለን ብዕቱብ ናይቲ ባሕሪ ትሪኦ ኣለኻ፣ ዝገምገም ባሕሪ ዓቢ ጽፍሒ ዘለዎ እዩ። እዚ ውድድር ኣብ ዝኾነ እናገበረ ኸኣ እንድሕር ሰሪሕናሉ ሲ፣ ኣጸቢቕና ምስተን ኣለዋ ዝበሃላ ኣፍሪቃታት ገምገም ባሕሪ ዘሎን ኣጸቢቕና ክንወዳደር ከም ምዃንና ጥራሕ እየ ኣነ ዝኣምን እሞ፣ ኣጸቢቕና ክንሰርሓሉ ኣለና በሃላይ። መጀመርታ የቐንየለይ እዛ ኩሉ ምግባርኩም። ካይ ነገር ማራ ድኻም ክሳይ ጌርናሉ፣ ጻዕሪ ጌርናሉ ኢና ነዚ ጸወታ፣ ነዚ ጌም ገለ ኩሉ ዳርጋ ወርሕን ሰለስተ ሰሙን ገለ ዝኸውን ጌርናሉ እቲ ትሬን ምግባር ማለት እዩ። እሺ፣ ሸወዲያ። ሕራይ እሞ፣ እስከ ኣስማትክን ከተላልያን መን ክብል? መጀመርታ ሙሉእ ሽመይ ራሄል ገብረትንሳኤ ይበሃል። ሙሉእ ሽመይ ኣርሴማ ገብረህይወት ይበሃል። ሕራይ፣ ራሄል ኣርሴማ እንኳዕ ሓጎሰክን። እስከ መጋጥምትኽን ናይ ሎሚ ጸወታ ከመይ ነይራ? እስከ ብሓፈሻ ከመይ ትረኺብክን እተን መጋጥምትኽን ነበራ ክለብ? መጀመርታ ምስቲ ዝነበረን ተመክሮኹም ብቕዓት ሓያለተይን ብዘይ ቀልዓለም ማለት እዩ። ብመንጽሩ ኸኣ ምስቲ ፍቕርን ስኒትን ተወሃሂድና ስለ ዝተጻወትና ኸኣ ክንዕወት ክኢልና ማለት እዩ። ንዓወት በቒዕና። እዚ 5 ዓመት ዝኸውን ሒዘንኦ ዝነበራ መዓርግ ብምምጣልና ብጣዕሚ ተሓጒስና ኣለና። ኣርሴማ፣ እስከ እንታይ ዓይነት ቴክኒክ ኢኽን ተጠቂምክን ነዚ ክትስዕራ ወይ ከዓ ክትዕወታ? ብዙሕ ጻዕሪ እዩ። ማለት ማራ ነዊሕ ኢና ትሬን ሰሪሕና። ብጣዕሚ ሓያላት ጋንታ እያ ረኺብና። ማለት ነዚ ዓወት ምርካብናስ ማራ ኢና ሓጉሳት። ተመክሮ ስለ ዝነበረ፣ ንሕና ከዓ ካብ ናይ ዓሚ ሎም ስለ ተመክሮ ምፂና ስለ ዝመፃና ሕጉሳት ኢና። የቐንየለይ ክብረት ሃበለይ ኣሰልጣኒ ክለብ ሳዋ ሂላል ሓምድ፣ እንቋዕ ባህ በለኩም። እስከ ጸወታ ከመይ ነይሩ? ከመይ ተስተማቕሮ ኣለኻ እዚ ዓወት? እንቋዕ ሓጎሰካ ማይክ ሓወይ፣ ከምዚ ተሓጒስና ዘለና እንቋዕ ሓጎሰካ እሞ ንዓኻ መጀመርታ። ጸወታ ብጣዕሚ ሓያል፣ ካብ ትጽቢትና ወጻኢ ዝኾነ ከማን፣ ምኽንያቱ ሓሬና ምስቲ ደኺሞሞ ዝቐነዩ ከምዚ ዓይነት መኸተ ከርእዩና እዮም ኢልና ኣይተጸበናን ነርና። ሕጂ ግን ኣርእዮምና ማለት ጽቡቕ ጸወታ፣ ናይ ዋንጫ ጸወታ ከዓ ከም ዝተኾነ እዩ ደስ ዝብለካ ማለት እዩ። ቁሩብ ተረጋጊእካ ክትወስዶ ክትክእል ኣለካ። ብዓቕምኻ ርኢኻ ክትወስዶ ስለ ዘለካ ጽቡቕ ጸወታ ኣርእዮም። ራይ ክለብ ሳዋ ኣብዚ ናይ ሎሚ ዓመት ውድድራት ብዘይ ስዕረት ናብዚ በፂሓ ዘላ፣ ማለት ከይተረትዐት ኣብዚ ፍጻመ በፂሓ ንዋንጫ ኣልዒላታ ኣላ። እንታይ ዓይነት ምድላው እዩ ነይሩ? እንታይ ዓይነት ስነ ኣእምራዊ ምድላው እዩ ነዚ ኣብቂዕዋ? እዎ፣ እቲ ምድላዋትና ኣብ ናይ ትንፋስ፣ ኣብቲ ናይ ስነ ኣእምሮዊ ምድላዋት ዝበሃል ነገራት ኣጸቢቕና ኢና ሰሪሕናሉ። እንደገና ብሞራል ክጻወቱ ከም ዘለዎም፣ ናይ ቅልስ መንፈስ ክህልዎም ከም ዘለዎ፣ ስጋዕ መወዳእታ ዘለውዋ ክቃለሱ ከም ዘለዎም ኢና ሰሪሕናሉ። እሱ ኸኣ ከምዚ ክትሪእዎ ጽናሕኩም ኣብ ጸወታ እውን ኣርእዮምና እዮም እቲ ስራሕ። ኣብቲ ዝሓለፈ ቀዳማይ ጸወታታት ከምኡ ርእዮምና። ሕጂ እውን ልክዕ ነቲ ጸወታ ስለ ዘርኣዩና፣ እቲ ዝሰራሕናዮስ ኣብ ባይታ ርኢናዮ ኢና ብሓጺሩ። ወላ ሎሚ ምሽ ብዙሕ 60 ካብ 100፣ 50 ካብ 100 ገለ ኢና ንብል። እዚአን ግን ኣብዘን ሓጸርቲ ግዜ ዝሰራሕናየን 100 ካብ 100 ካብዞም ተጻወትቲ እዚኦም እቲ እንታይ ዝበሃሎም ርእየ። ፍረኦምሲ ርእየ። እቲ ዝረሃጽዎ ነገር ብትኽክል ኣርእዮምና እዮም ሎሚ ዓመት። እሞ እዚ ዓወት እዚ ንመን ትውፍዮ? ዝምስገኑ ኣካላት ተልዮምኻ? እወ፣ መጀመርታ ነቶም ኣዘዝትና፣ ኣዘዝቲ ማእከል ስልጠና፣ እንቋዕ ድሕሪ 12 ዓመት ቅልስና ነዛ ዋንጫ እዚኣ እንቋዕ ኣብ ኣብጽሓና፣ እንቋዕ ኣምጻናያ። ብድሕሪ ሕጂ ኸኣ ከምቲ በዓል ክለብ ሓሬና ዋናታት ዝኾና፣ ዋናታት ስለ ዝኾና ኣይክንገድፋን ኢና ማለት እዩ። ንኹሉ ግዜ ንዓኣቶም ነቶም ሓለፍትና እዚኣ እንታይ ዝበሃል ገብሮም ደሊ። ካልእ ብምሉኡ እዚ ሜዳ ዝጸንሐ ደጋፊ፣ ካብ ሳዋ መጺኦም ኣብዚ ንዓና ክድግፉ ዝጸንሑ ብሓቂ ካብ ልቢ ከመስግኖም ደሊ። ኣለዉ ካብ ዲያስፖራ ካብ ገለ ዝመጹ ኣብዚ ብወፈያታትን ብገለን ከካይዱና ዝቐነዩ፣ ኣጆኹም ክብሉና ዝቐነዩ፣ ንማእከል ስልጠና ኣኽቢሮም ስለ ዝኾኑ ንሕና ኸኣ ክብረት ሃበልና፣ የቐንየልና። ሕራይ ፊልሞን መድሃኔ፣ ናይ ሎሚ ዓመት ክለብ ሳዋ ድሕሪ 12 ዓመታት ንፈለማ ግዜ ናይዚ ውድድር እዚ ሻምፒዮን ኮይና ኣላ። እስከ ከመይ ኣሎ እዚ ስምዒት? ብጣዕሚ ጽቡቕ፣ ማለት ማራ ኢና ተሓጒስና ዘለና። ማለት ዝሓለፈ ግዜ ብዙሕ ኣብቲ ናይ ዋንጫ ንበጽሕ ነርና፣ ብናይ ቴክኒክ ዝኾነ ነገር ንተርፍ ነርና። ሕጂ ኸኣ ተዳሊና ኣለና፣ ብትኽክል ተዳሊና ኣለና መጺና፣ ክንዕወት ኢልና ኸኣ ምሉእ ተስፋ ነርና፣ ተዓዊትና። ኣብዚ ውድድር ናይ ሎሚ ዓመት ብዘይ ዝኾነ ስዕረት ኢኹም ነዚ ጸወታታት ብምዝዛም ንሻምፒዮንነት በቂዕኹም ዘለኹም። እንታይ እዩ እቲ ሓይሊ፣ እንታይ እዩ እቲ ምስጢር? ዳኒ። ብጣዕሚ ሓያል ትሬን እናገርና፣ ነዊሕ ልምምድ እናገርና፣ እዘን ዝመጻና ምድብና ኸኣ ብጣዕሚ ሓያላት እየን ነረን። ነዚአን በዲህና ምስ መጻና ኸኣ ዋንጫ ከነዓትራ ብምኽኣልና ኸኣ ኣብኡ ከለና በቃ ገምጊምና ኢና። ናይ ሎማዓንቲ ሲ ክንወስዳ ኢልናስ መዲብና ኢና መጺና። ብጣዕሚ ኸኣ ተዓዊትና ኸኣ። እሞ ኣብዚ ናይ ፍጻመ ጸወታ መጋጥምትኹም ሓሬና ናይ ነዊሕ ዓመታት ተመክሮ ዘለዋ ዕውቲ ክለብ እያ። ከመይ ነይሩ ምስኣ ጸወታ ሎሚ? ጸወታ ብጣዕሚ ጽቡቕ ነይሩ። ማራ ሓያል ጸወታ፣ ከምዚ ከማን ኣይተጸበናዮን። ንሶም ምስቲ መጀመርታ ዝነበርዎ ገለ መለ፣ እቲ ጸወታ ማራ በዳሂ እዩ ነይሩ። ሓያላት እዮም ነይሮም። ግን ከምኡ ኩዕሾ ኣብ መወዳእታ ክስታይ ስለ ዘለዋ ተዓዊትናሉ። ሓሬና ዝነዓቖ ጋንታ ኣይኮኑን፣ ብጣዕሚ ሓያላት ጋንታ እዮም። ንሕና እውን ተዳሊናሉ ስለ ዝጸናሕና፣ ከይተሰዓርና መጺና ከይተሓለልና ስለ ዝመደብናዮ ግን ኩዕሾ ኸኣ ኩሉ ግዜ ኣብ ዓወት ኣብጺሓትና ማለት እዩ። እምበር ሓያላት ጋንታ እዮም፣ ዳቲ እዮም ማለት እዩ። ብጣዕሚ ኸኣ ተዓዊትና ማለት እዩ። ሓጉስ ብስራት እዩ ኸኣ ዓወት ከኣ ዋንጫ ወሲድና ማለት እዩ። ብሓፈሻ እዚ ኣብ ከተማ ምጽዋዕ ብምኽንያት ዝኽሪ መበል 36 ዓመት ስርሒት ፈንቅል ክካየድ ዝቐነየ ስፖርታዊ ውድድራት ሓይልታት ምክልኻል ሓፈሻዊ መብርሂ ንክህበና ንኣወሃዲ ናይቲ ውድድራት ዝኾነ ኣቶ ኢሳያስ ኪዳነ ኣዘራሪብናዮ ኣሎና። የቐኔለይ ክብረት ሃበለይ ኢሳያስ። መጀመርታ ብምኽንያት 36 ዓመት ዝኽሪ ስርሒት ፈንቅል ከም ዝበለ ብሉጽ ስፖርታዊ ውድድራት ተካይዱ ብምቕናይኩም ዮሃና ንብል። ብምቕጻል ናይ ሎሚ ዓመት ውድድር ምስ ናይ ዝሓለፈ ዓመታት ዝተኻየደ ስፖርታዊ ውድድራት ብምኽንያት ፈንቅል ከመይ ነይሩ? ከመይ ውድድራት ኢኹም ኣካይድኩም? ሕራይ መጀመርያ የቐንየለይ። ሓደ እዚ ብመሰረቱ እቲ ካብቲ ስሩዕ ዓመታዊ ንገብሮ ብመሰረት ካላንደር ዓመታዊ ደውጻእናዮ ማለት እዩ። እዚ ኸኣ ንመበል 12 ግዜ ነካይዶ ዘለና እዩ። ብሓፈሽኡ ምሕምባስ እኳ ቅድም ኣቢልና ጀሚርናዮ፣ ንመበል 10 ግዜ፣ 14 ግዜ ናይ ኣወዳት ናይ ምሕምባስ ኢና ጀሚርናዮ ማለት እዩ። ስለዚ እዚ ኸኣ ከምቲ ናይ ዝሓለፈ እዋናት ብዙሕ እኳ ለውጢ ተደይብሉ፣ እቲ ለውጢ ኢልና ንብሎ መበል 11 ጋንታ ምጽንባርና እዩ ናይ ሎሚ ዓመት። 4-5። ንእዚ ሰሜን ምዕራብ ምክትታል ዶባት ትውክል ጋንታ ኣደርሰር ሎሚ መበል 11 ኮይና ብክልቲኡ ጾታ ተሳታፊት ምዃና ኣዝዩ ሰሓቢ ገይርዎ ኣሎ ነዚ ውድድር። ምኽንያቱ ብዝሒ ጋንታታት እንድሕር ኣሎ ኩሉ ግዜ ተወዳዳርነት ከኣ ብኡ መጠን እዩ ድሕይል። ምናልባት ናይ መጀመርያ ተመክሮኦም ስለ ዝኾነ ኣብቲ ውድድር ብዙሕ ድጎድሎም ነገራት ኣሎ። ኣብ ቀጻሊ ግን ተስፋ ዘለዎም መንእሰያት እዮም ሒዞም መጺኦም ዘለዉ። ምስተን ማዕረ እተን ካልኦት እዝታት ወይ ካልኦት ጋንታታት ከም ድኾኑ ዘጠራጥር የብሉን። እዚ ውድድር ብድርብ ኣውዲቕካ ምሕላፍ ብዝብል ሜላ ኣጸዋውታ ኢና ነጻወቶ ጸኒሕና። ኣዝዩ ጽዑቕ ውድድራት እዩ። ንመዓልቲ ክሳብ 10 ጸወታታት ኢና ከነካይድ ቀኒና። ሓሙሽተ ናይ ደቂ ተባዕትዮ፣ ሓሙሽተ ከኣ ናይ ደቂ ኣንስትዮ። እዚ ንሰለስተ መዓልቲ ዝቐጸለ እዩ። ድሕሪኡ ግን ብዳብል ኤሊሚኔሽን በቲ ድርብ ኣውዲቕካ ምሕላፍ እንዳተገለፋ ምስ ከዳ ከኣ ኣብቲ ሳልሳይ ራብዓይ መዓልቲ ከኣ ናይ ሽዱሽተ፣ ናይ ኣርባዕተ፣ ናይ ክልተ ጸወታ እንዳተባህለ ኖ እዚ መዛዘሚ ከኣ ከምዚ ርኢናዮ ማለት እዩ። ኣዝዩ ናይ ብሓቂ እዘን ሕጂ ኣብ ቅድሜና ዝገጥማ ዘለዋ ጋንታታት ካብተን ዓበይቲ ተመክሮ ዘለወን ሓያላት ተጻወትቲ ሒዘን ዝወዳደራ እየን። እዚ ሓያል ጉልበት ዝሓትት፣ ሓያል ተጻዋርነት ዝሓትት ውድድር እዩ ናይ ብሓቂ። እዚ ናይ ነዊሕ እዋን ብዘይ ምቁራጽ ውድድር ኣብ ሓይልታት ምክልኻል ምቕጻሉ ግን ነዞም ተጻወትቲ እዚኣቶም ኣብሊሕዎም እዩ ክበሃል ይከኣል እዩ። ኣዝዮም ኣብ ዝለዓለ ጥርዚ እዮም በጺሖም ዘለዉ። ምናልባት እዞም ተጻወትቲ እዚኣቶም ኩሎም ንሃገራዊት ጋንታ ዝውክሉ እዮም እውን መብዛሕቶም ኣብዚ ዝሳተፉ ዘለዉ። ብሓፈሽኡ ክረአ ከሎ ምስቲ ጻዕቕን ምስቲ ብዝሒ ውድድራትን ሙሉእ መዓልቲ ስለ ዝውዕል፣ ድርብ ኣውዲቕካ ምሕላፍ ከኣ ስለ ዝኾነ፣ ሓንቲ ተጻዊታ ምስ ኣዕረፈት እውን ተመሊሳ ትኣትወሉ ውድድር እዩ ነይሩ። ኣዝዩ ነዚ ተጻዊረን ኣብ ከምዚ መዛዘሚ ምብቅዐን ንኹለን ጋንታታትና ዝምስገን እዩ። ገለ ገለ ጋንታታት ዝጎድል ኣሎ። ምናልባት ብካላንደር ደረጃ ኣቐዲሙ ስለ ዝወሃበን ብዙሕ ምድላዋት ይገብራ እየን። ካልኦት ጋንታታት ኣብ ኣስመራ እውን ኣሎ ናይ ቢች ቮሊቦል መጻወቲ ይገብራ እየን ብዙሓት ጋንታታት። ገለ ገለ ግን ኣለዋ ድንጉይ ኢለን ዝጅምሮ። ስለዚ ነዚ ውድድር እዚ ከኣ ሓያል ልምምድ ጌርካ ኢኻ ብብቕዓት ክትሰግሮ ትኽእል እሞ ኣብቲ ዓወት ክመጻ ከኣኒ ቀጻሊ ስራሕ፣ ቀጻሊ ጻዕሪ፣ ቀጻሊ ልምምድ ከም ደሊ እታ ለበዋ ከሕልፋ ዝደሊ ኣብ ክለባትና ማለት እዩ። ኩለን ክለባትና ግን ነዚ ተዳልየናሉ እየን ዝመጻ። ካልእ ኣካል ናይዚ ውድድር ኣብ ምሕንባስ እዩ ነይሩ። ምሕንባስ ትማል ዓርቢ፣ ትማል ቀዳም ኢና ዛዚምናዮ። ምሕንባስ ኣብ ቅድሚ ቀትሪ ኣብ ውሽጢ ባጽዕ ነይሩ። ናይ ምሕንባስ ውድድራትና ካብቲ ኣቐዲመ ዝገለጽክዎ ናይ ደቂ ተባዕትዮ መበል 14 ግዜ ኢና ኣካይድናዮ። ብድሕሪኡ ግን ደቂ ኣንስትዮ ስለ ዝሓወስናሉ ደቂ ኣንስትዮ ከኣ ንመበል ሻምናይ ግዜ ኢና ኣካይድናዮ። ብሓቂ ክሪኦ ከለኹ ካብቲ መጀመርያ ዝነበረ ኣብ ናይ ምሕንባስ ኣብቲ ግዜ ዝነበረ ክሪኦ ከለኹ ሕጂ ኣዝዩ ቅልጡፍ ግዜ ዝተሃረሞ ውድድር እዩ ነይሩ። ምናልባት ገለ ገለ ኣህዱታት ኣለዋ ኣብኡ ድሕር ኢለን ዘለዋ፣ እሳተን ከመይ ገይረን መሊአን መጻ ቀጻሊ ስራሕ ዘድልዮ እዩ። ግን ብሓፈሽኡ ክረአ ከሎ ካብቲ ናይ ቅድሚ ሕጂ ዝነበረ ሕጂ ሓያል ተወዳዳርነትን ንግዜ እውን ነቲ ቅልጣፈ ኣዝዩ ጽቡቕ ከም ዝነበረ እዩ ክግምገም ዝከኣል። ማዕረ ማዕሪኡ ኩሉ ግዜ ብምኽንያት መዓልቲ ስፖርት ወታደራት ዓለም እውን ጉያ ናይ ማስ ስፖርት ምስቲ ናይ ሃገራዊ ፌደሬሽን ዘዳለዎ ናይ ኣትሌቲክስ ናይ ኢስት ሰንትራል ኣፍሪካ ዘካይዶ ውድድራት ምስኡ ተኣሳሲርና ዝገበርናዮ እውን ናይ ማስ ስፖርት ኣሎ። እዚ ማስ ስፖርት ከዓ ንመበል ራብዓይ ግዜኡ ኢና ኣካይድናዮ። ሎሚ ኩሉ ግዜ መዓልቲ ስፖርት ወታደራት ዓለም ዕለት 18 የካቲት ስለ ዝኾነ ንሕና ከዓ ምስዚ ናይ ፈንቅል ምስዚ ዓብዪ ኣዝዩ ታሪኻዊ ስርሒት ፈንቅል ምስዚ ኣተኣሳሲርና ኢና ነብዕሎ። ምኽንያቱ 12 ለካቲት፣ 13 ለካቲት ምስኡ ተዛማዲ ማዕረ ስለ ዝኾነ፣ ስለዚ ንመበል ራብዓይ ግዜ እውን ኣካል ናይዚ ውድድራትና ጌርና ኢና ስጊርናዮ ማለት እዩ። ስለዚ ሰለስተ ዓይነታት ኢና ኣጣሚርና ኸድና። እዚ ናይ ኩዕሶ መርበብ ከምዚ ንዕዘቦ ዝጸናሕና፣ ምሕንባስ እውን ኣብ ደቂ ኣንስትዮ ናይ 50 ሜትሮ፣ ናይ 100 ሜትሮ፣ ናይ 200 ሜትሮ ኣሎ። ኣብ ናይ ደቂ ተባዕትዮ ከዓ ብ200 ሜትሮ፣ ብ100 ሜትሮ፣ 200 ሜትሮ፣ 400 ሜትሮ ጌርና ናይ ደቂ ተባዕትዮ ከዓ ብሰለስተ ኤቨንት ጌርና ኢና ኣካየድናዮ። ኣብ ቀጻሊ ምናልባት ብዙሕ መደባት ኣለና። ነቲ ናይ ምሕንባስ ዓይነታት በተን ዘለዋ ዓይነታት እንዳፈላለኻ ናብኡ ከም ዝስገር እውን ክንሰርሓሉ ኣለና። ቀጻሊ ስልጠናታት ክንህብ ኢና። ናብኡ ገጽና ንሰግረሉ መንገዲ እውን ክንፈጥር ኢና። እዚ ናይ ኩዕሶ መርበብ ገምገም ባሕሪ ግን ከምዚ ክንሪኦ ዝጸናሕና ኣብ መንጎ 11 ክለባት ኣዝዩ ብውዕዉዕ ኣገባብ ኣዝዩ መብዛሕትአን ጋንታታትና ከዓ ኣዝየን ተወዳደርቲ ትርፉ ሓደ ክልተ ተደይ ኮይኑ ብምሉአን ተወዳደርቲ እየን። ግድን ስለ ዝኾነ ሓንቲ ክትዕወት ግን ከምዚ ንሪኦ ዘለና ከዓ ሓያል ተወዳዳርነት ይሓልፍ ኣሎ ማለት እዩ። ብዘይካዚ እውን ብምኽንያት ዝኽሪ ስርሒት ፈንቅል ብፌደሬሽን ምሕንባስ ከተማ ባጽዕ ዝተወደበ ዝተፈላለዩ ውድድራት እውን ተኻይዱ ነይሩ። በዚ መሰረት ኣብ ክሊ ዕድመ 8ን 9ን ደቂ ተባዕትዮ ናይ 50 ሜትሮ ቀዳማይ ያቄብ ሚካኤል ተሸላሚ 200 ናቕፋ፣ ካልኣይ እምቤርቶ ናታሊኖ ተሸላሚ 150 ናቕፋ፣ ሳልሳይ ዮሃንስ ገብረህይወት ተሸላሚ 100 ናቕፋ። ኣብ ናይ ግራስሩት 9ን 10ን ዓመት ናይ 50 ሜትሮ ደቂ ኣንስትዮ ቀዳመይቲ ሳልዋ ዓብዱ ተሸላሚት 200 ናቕፋ፣ ካልኣይቲ ሄራን ግርማይ ተሸላሚት 150 ናቕፋ፣ ሳልሰይቲ ፌርዶስ መሓመድ ሸሪፍ ተሸላሚት 100 ናቕፋ። ኣብ ናይ ግራስሩት ዕድመ 11ን 12ን ናይ 50 ሜትሮ ደቂ ተባዕትዮ ቀዳማይ ኣቤል ዑቕባይ ተሸላሚ 200 ናቕፋ፣ ካልኣይ ዳይመንድ ቴድሮስ ተሸላሚ 150 ናቕፋ፣ ሳልሳይ ኣማን እድሪስ ተሸላሚ 100 ናቕፋ። ኣብ ናይ ክሊ 12ን 13ን ዓመት 50 ሜትሮ ደቂ ኣንስትዮ ቀዳመይቲ ዶሪና ሚካኤል ተሸላሚት 200 ናቕፋ፣ ካልኣይቲ ሩፍታና ግርማይ ተሸላሚት 150 ናቕፋ፣ ሳልሰይቲ ደሊና ሚካኤል ተሸላሚት 100 ናቕፋ። ኣብ ናይ ክሊ 14ን 15ን ዓመት 100 ሜትሮ ናይ ደቂ ተባዕትዮ ቀዳማይ ቶማስ ሚካኤል ተሸላሚ 300 ናቕፋ፣ ካልኣይ ከዋኒ ጎይትኦም ተሸላሚ 250 ናቕፋ፣ ሳልሳይ ሙራድ ዓሊ ተሸላሚ 200 ናቕፋ። ኣብ ናይ ክሊ 16ን 17 ዓመት ናይ 200 ሜትሮ ደቂ ተባዕትዮ ቀዳማይ ዮናታን ሳምሶም ተሸላሚ 400 ናቕፋ፣ ካልኣይ ኤፎድ ኤፍሬም ተሸላሚ 350 ናቕፋ፣ ሳልሳይ ኖህ የማነ ተሸላሚ 300 ናቕፋ። ካብ 18 ዓመት ንላዕሊ ናይ ደቂ ተባዕትዮ 400 ሜትሮ ቀዳማይ ዮናታን ሳምሶም ተሸላሚ 500 ናቕፋ፣ ካልኣይ ኤፎድ ኤፍሬም ተሸላሚ 400 ናቕፋ፣ ሳልሳይ ቶማስ ሚካኤል ተሸላሚ 300 ናቕፋ። ካብ 18 ዓመት ንላዕሊ ናይ 100 ሜትሮ ደቂ ኣንስትዮ ቀዳመይቲ ሄርሜላ ንጉሰ ካብ ኣስመራ ተሸላሚ 300 ናቕፋ፣ ካልኣይቲ ኣርያም ኣድሓኖም ተሸላሚት 250 ናቕፋ፣ ሳልሰይቲ ኢየሩሳሌም መኮነን ተሸላሚት 200 ናቕፋ። ብዘይካዚ ኣብ ሃገረ ጀርመን ዝነብር ኣቶ ነጋ ተኽለ ዝተባህለ ዜጋ ንደቂ ኣንስትዮ ዝኸውን ሙሉእ ዕጥቂ ናይ መሐንበሲ ብምብርካቱ ካብ ፌደሬሽን ምሕንባስ ባሕሪ ከተማ ባጽዕ ዝበጽሓና ሓበሬታ የመልክት። ኣብ ሰዓታት ድሕሪ ቀትሪ ውድድራት ኩዕሶ እግሪ ናይ ፍጻመ ጸወትኡ ኣአንጊዱ ነይሩ። እዚ ኣብ ስታድዩም ባጽዕ ዝተኻየደ ናይ ፍጻመ ጸወታ ክለባት ሓሬናን ሲሚንቶን እየን ተራኺበን። እዚ ብዓቢ ቁጽሪ ደገፍቲ ክልቲኤን ጋንታታት ስታድዩም ከተማ ባጽዕ ካልእ መልክዕ ዘትሓዘ ድሙቕ ናይ መዛዘሚ ግጥም ጸወታ ካብ ፋልመይቲ ደቂቕ ኣትሒዙ እዩ ብረስኒ ጀሚሩ። ሲሚንቶ ኣብ ሻድሸይቲ ደቂቕ ካብ ሻም ከሊፍ ዝረኸበታ ሸቶ ቀዲማ መሪሕነት ክትሕዝ እንከላ፣ ክለብ ሓሬና መበል 25 ደቂቕ ካብ ሓላው ልዳት ሲሚንቶ ዳዊት ዮሃንስ ብዝረኸበታ ሸቶ ተመዓራርያ ናብ ዕረፍቲ ኣምሪሓ። ድሕሪ ዕረፍቲ ኣብ ዝቐጸለ ጸወታ ዝተመዝገበ ሸቶ ብዘይምንባሩ፣ ዕውቲ ንምፍላይ ናብ ፍጹም ቅላዕ እየን ኣምሪሐን። ሓሬና ካብ ፍጹም ቅላዕ 3 ብ2 ብምዕዋት ሻምፒዮን ዞባ ሰሜናዊ ቀይሕ ባሕሪ ዓመተ ስፖርት 2025/26 ክትከውን ዓባይ ዋንጫን ማልያን ተሸሊማ። ሲሚንቶ ካልኣይቲ ማእከለይቲ ዋንጫን ማልያን፣ ኣፍዓበት ድማ ሳልሳይ ደረጃ ብምሓዝ ተሸላሚት ንእሽተይ ዋንጫን ማልያታት ኮይና። ኣብዚ ውድድር ብሉጽ ሓላው ልዳት እሰይ ተኽለዝጊ ካብ ሓሬና፣ ብሉጽ ተጻዋታይ ናይዚ ውድድር ድማ ኤስሮም መሓሪ ካብ ሓሬና፣ ብሉጽ ኣሰልጣኒ ናይዚ ውድድር ድማ ኣሰልጣኒ ክለብ ሓሬና ሮቤል ተኽለብርሃን ብምዃን ዝተዳለወሎም ወርቂ መዳልያን ታርጌታን ኣብ ኢድ ዝተፈላለዩ ናይ ክብሪ ዕዱማት ተዓዲሎም። ዕዉታት ክለባትን ውልቀ ስፖርታውያን ዝተዳለወሎም ሽልማት ካብ ኢድ ዳይሬክተር ክፍሊ ባህልን ስፖርትን ዞባ ሰሜናዊ ቀይሕ ባሕሪ ወይዘሮ ዜነብ ዑመር፣ ኣመሓዳሪ ከተማ ባጽዕ ኣቶ ሃይለ ኣስፍሃ፣ ግዝያዊ ሓላፊ ስታፍ ሓበሬታን ጎስጓስን ሚኒስትሪ ምክልኻል ሜጀር ፍስሃየ ተኽላይን ካልኦት ናይ ክብሪ ዕዱማትን ተዓዲሎም። ዝኸበርኩም ተዓዘብቲ፣ ምስ ፕረዚደንት ፌደሬሽን ኩዕሶ እግሪ ዞባ ሰሜናዊ ቀይሕ ባሕሪ መምህር ኣሮን ዝተኻየደ ሓጺር ቃለ መሕተት ይስዕብ። ሰናይ ምክትታል። ሕራይ መምህር ኣሮን፣ ብምኽንያት ዝኽሪ መበል 36 ዓመት ስርሒት ፈንቅል ዝካየድ ዘሎ ስፖርታዊ ውድድራት ዞባ ሰሜናዊ ቀይሕ ባሕሪ ናይ ኩዕሶ እግሪ፣ ሕጂ ናይ መዛዘሚ ውድድር እናካየደ፣ ብሓፈሻ መዓስ እዩ እዚ ውድድር እዚ ጀሚሩ? መብርሂ ክትህበኒ። እዚ ውድድር ካብ ዕለት 5 ክሳብ ዕለት 15 ናይ ወርሒ 2 ምስ ምኽንያት በዓል ፈንቅል፣ ክቡር በዓል ፈንቅልን፣ ከምቲ ስሩዕ ልሙድ ናይ ቻምፒዮን ኩዕሶ እግሪ ዞባ ሰሜናዊ ቀይሕ ባሕርን ዝካየድ ውድድር እዩ። እዚ ኣብ መንጎ ሸሞንተ ንኡሳን ዞባታት፣ ኣብ መንጎ ኣርባዕተ ንኡሳን ዞባታትን ኣርባዕተ ክለባት ዝካየድ ዘሎ ውድድር እዩ። እተን ንኡሳን ዞባታት ሎሚ ዓመት ዝሳተፋ ዘለዋ ንኡስ ዞባ ጊንዳዕ፣ ንኡስ ዞባ ኣፍዓበት፣ ንኡስ ዞባ ናቕፋ፣ ንኡስ ዞባ ፎሮ እየን። ከም ክለባት ኮይነን ከኣ ኣብዚ ውድድርና ዝሳተፋ፣ ንመጀመርታ ግዜ ዝሳተፋ ዘለዋ ክለብ ሲሚንቶ፣ ክለብ ሓሬና፣ ክለብ ክንፊ፣ ክለብ ሓይሊ ባሕሪ ከኣ በሃላ። ስለዚ ኣብ መንጎ ሸሞንተ ጋንታታት እዚ ውድድር ናይ ሎሚ ዓመት ቻምፒዮን ነካይዶ ኣለና ማለት እዩ። ጽቡቕ፣ ምስ ናይ ዝሓለፈ ዓመታት ዝተካየዶ ተመሳሳሊ ውድድር ብምዝማድ፣ ናይ ሎሚ ዓመት ፍሉይነቱ እንታይ እዩ? ከመይ ከ ይካየድ ኣሎ እዚ ውድድር? ናይ ሎሚ ዓመት ካብቲ ናይ ዝሓለፈ ዓመት ናይ 2025 ዝነበረ ብዝለዓለ ናህሪ እዩ እቲ ውድድር ዝካየድ ዘሎ። ምኽንያቱ እቲ ኣብዚ ዞባና መፂናና ዘለዋ ሓደሽቲ ክለባት ካብ ኣስመራ ተወኪለን ናባና ንታሕቲ ወሪደን ዘለዋ ሓይሊ ኣየር፣ ሓይሊ ባሕሪ፣ ተወርዋሪ፣ እዚ ብዓቢኡ ከዓ እታ ነዊሕ ዓመታት ኣቋሪፃ ዝፀንሐት ክለብ ሲሚንቶ ከም ክለብ ኮይና ትሳተፍ ምህላዋ እዚ ሓደ ፍሉይነት እዩ። እቲ ካልኣይ ፍሉይነት ዓሚ ዝተሳተፋ ንኡስ ዞባ ቃሮራ፣ ንኡስ ዞባ ሽዕብ ብሰንኪ ናይ ሕፅረት ባጀት ክሳተፋ ዘይምኽኣለን ከዓ ሓደ ካብቲ ሃጓፍ ንብሎ ናይ ሎሚ ዓመት። ብሓፈሽኡ ግን እቲ ውድድር ሎሚ ዓመት ክንሪኦ ከለና ካብቲ ናይ ብዝሓየለ ወላ ኣብ ቴክኒካዊ ብቕዓት ይኹን ኣብ ዕድመ ተፃወቲ ይኹን ኣብ ኩሉ እቲ ዝተፈለየ ኮይኑ ረኺብናዮ ኣለና። ብዓብዩ ኸዓ እቲ ናይ ደገፍትን ናይ ተዓዘብትን ሎሚ ዓመት ካብቲ ናይ ዓሚ ብዝለዓለ፣ ከም ትርእይዎ ዘለኹም ብዝለዓለ ይኸይድ ኣሎ ማለት እዩ። ኣብዚ ኣቐዲምካ ክትገልጸለይ ዝጸናሕካ፣ ከም በዓል ቅሮራ፣ ሽዕብ ዝኣመሰላ ንኡስ ዞባታት ክጻወታ ኣይከኣላን ዝተፈላለየ ምኽንያት ኢልካኒ። ንኡስ ዞባ ባጽዕ እውን ህላውነታ ኣይረኣኹን። እስከ እንታይ እዩ? ካልኣይ ድማ ናይ ደቂ ኣንስትዮ ውድድር እውን ኣይተሰርዐን እሞ፣ እስከ ብዛዕባ እዚ እውን ምስኣ ድርብ ኣቢልካ መልሲ ክትበኒ። ብዓብዩ እዘን ሎም ዓመት ዘይተሳተፋ ንኡሳን ዞባታት፣ ንኡስ ዞባ ቀሮራ፣ ንኡስ ዞባ ሽዕብ፣ ብዓብዩ ኸዓ ንኡስ ዞባ ኣብ ከተማኣ ትካየድ ዘላ ንኡስ ዞባ ባጽዕ፣ እቲ ብዓብዩ ኩላትና ንፈልጦ፣ ወላ ብወግዒ ንፈልጦ ማለት እዩ፣ እቲ ናይ ሕጽረት ባጀት እዩ። ምስ ባጀት ዝተኣሳሰር ስለ ዝኾነ፣ እሱ እዩ እቲ ዝዓበየ ጸገም ጸኒሑ። ስለዚ ንሎም ዓመት እሰን እንታይ ዝበሃል ኮይነን፣ ናተን ተካእተን ከኣ እዚአን ንብለን ዘለና ክለባት መጽየን ነቲ ዝነበረ ብኮታት እሰን ምዕባስ እቲ ንቡር ውድድር ኣብ መንጎ ሸሞንተ ጋንታታት ንገብሮ ንሱ ኢና ነካይድ ዘለና። ብሓፈሽኡ ግን ከምቲ ኩላትና ንፈልጦ ንኡሳን ዞባታት ብባጀተን ስለ ዘካይዳ እቲ ንባጀት ካብ ርሑቕ ከባቢታት መጽየን ዘካይድኦ ውድድር ዳርጋ ኣብ መብዛሕትኤን እቲ ናይ ባጀት ጸገም ጸኒሕወን እዩ። ብሓፈሽኡ እተን ሕጂ እውን መጽየን ዘለዋ ባጀት ስለ ዘለወን ኣይኮናን። እቲ ውድድር ወይ እቲ መልክዕ ናይቲ በዓላት ናይ ፈንቅልን ቻምፒዮን ንክብሪ ናይቲ ቻምፒዮን ኢለን እውን ብዙሓት ክለባት ዘለወን ባጀት ሃጓፋት ዓቢሰን ከኣ ኣብዚ ውድድር ከም ዝሳተፋ ኮይነን ኣለዋ ማለት እዩ። እሞ ኣብ መወዳእታ ተመሓላልፎ ለበዋ ወይ ድማ መልእኽቲ ተሎ ዕድል ክበካ። ኣብ መወዳእታ ነዚ ውድድር ንምክያድ ብዓብዩ እቲ ሃገራዊ ፌደሬሽን ኩዕሶ እግሪ ኤርትራ እዩ ክምስገን ዘለዎ ማለት እዩ። ነዚ ውድድር እዚ ንምክያድ ዝስልዖ ባጀት ብሃገራዊ ፌደሬሽን ዝስልዓልና። ድሕሪኡ እቲ ጽላል ናይዚ ዞባ ምምሕዳር ዞባ ሰሜናዊ ቀይሕ ባሕሪ ምስ ክፍሊ ባህሊ ስፖርትን ጨንፈር ስፖርትን ምስ ኩሎም ኣመሓደርቲ ንኡሳን ዞባታት ነዚ ከምዚ ዓይነት ከቢድ ዋጋ ዝሓትት ናይ ባጀት ሕቶ ዘለዎ ኣብ ዞባና ምስ ኩሉ ትሕተ ቅርጺ፣ ኩሉ ሰብ ዝፈልጦ እዩ። ትሕተ ቅርጽና ብዙሕ ሃጓፋት ናይ ትሕተ ቅርጺ ዘለና እዩ። ስለዚ ነዚ በዲሀን እተን ንኡሳን ዞባታት ምፀን ክብሪ ይግበአን። ብዓብዩ እቲ ሚኒስትር ትምህርቲ እዩ። ሚኒስትር ትምህርቲ፣ ጨንፈር ኣብያተ ትምህርቲ ንኡስ ዞባ ባጽዕ ምስ ኩለን ኣብያተ ትምህርቱ፣ እተን ኩለን ቤት ትምህርታት ነዚኦም ኩሎም ኣብ ዘለዉ ስፖርተኛታት እቲ ናይ መሕደርን እቲ ናይ ቦታ መደቀስን ብምቕራቦም ከኣ እቲ ዝለዓለ ምስጋና ከኣ ንዖም ግቦም። ብዓብዩ ነቶም ኣባላት ኮሚተን ንኩሎም ኣካየድቲ ኮሚተን ከኣ ብልቢ ከመስግኖም ደሊ። ንዓኹም ከኣ ከምዚ ዓይነት ዕድላት ሂብኩም ናብ ማስ ሜድያ ናብ ሙሉእ ሃገር ክትዝርግሕዎ ብምህላውኩም ከኣ ብዓብዩ ንዓና ዓቢ ተስፋን ዓቢ ድርኺትን ነቲ ውድድር ማለት እዩ። ዝኸበርኩም ተዓዘብቲ፣ ንሎሚ ዝተዳለወ ስፖርታዊ ጸብጻብ ኣብዚ ይፍጸም። ምስ ተረፉ መደባት ለሰ ስፖርት ሓድገኩም። ሰላም። ዝኸበርኩም ተዓዘብቲ፣ መደብ ለሰ ስፖርት እናቐጸለ እዩ። ስለ ምክትታልኩም ኣዚና ነመስግን። ሃገራዊት ጋንታ ቅድድም ብሽክለታ ኤርትራ ኣብ ናይ ሎሚ ዓመት ዝካየድ ዙር ሩዋንዳ ንምስታፍ ኣብ ከተማ ኪጋሊ ከም ትርከብ ዝፍለጥ እዩ። ብዛዕባ እዛ ሃገራዊት ጋንታ ናይ ሎሚ ዓመት ምድላዋታ፣ ማለት ኣብ ናይ ዙር ሩዋንዳ ከመይ ይመስል፣ ምስ ኣሰልጣኒ ከምኡ ድማ ተቐዳደምታ ዝተኻየደ ቃለ መጠይቕ ወይ ድማ ዳህሳስ ኣሎ። ጋዜጠኛ ኣሚር ዓሊ ብኸም ዝስዕብ ኣዳልይዎ ኣሎ። ተኸታተሉ። ካብ 2019 ጀሚሩ ደረጅኡ ናብ 2.1 ክብ ዝበለ ዙር ሩዋንዳ፣ ካብ ሰንበት 22 ለካቲት ክሳብ 1 መጋቢት ንመበል 18 ግዜኡ ክካየድ እዩ። ዙር ሩዋንዳ ኣብዚ ግዜ ብደረጃ ኣፍሪቃ ካብ ዝካየዱ ውድድራት ብዕቤቱ ኣብ ቅድሚት ዝስራዕ ውድድር እዩ። ምስ ዙር ሩዋንዳ ብተመሳሳሊ ኣብ ቅድሚት ዝስራዕ ዝነበረ ዙር ጋቦን ላ ትሮፒካል ኣሚሳ ቦንጎ ኣብዚ ግዜ ብሰንኪ ዝተፈላለዩ ፖለቲካዊ ኩነታት ስሩዕ ውድድራቱ ኣቋሪጹ ምህላው ይፍለጥ። ናይ ሎሚ ዓመት ዙር ሩዋንዳ ድሕሪ እቲ ኣንጋሪት ሃገር ዝሓለፈ ዓመት ንሻምፒዮን ቅድድም ብሽክለታ ዓለም ምእንጋዳ ዝካየድ ዘሎ ውድድር ብምዃኑ ድማ ፍሉይ ይገብሮ። ሃገራዊት ጋንታ ብሽክለታ ኤርትራ ንሄኖክ ሙሉብርሃን ከም መራሒ ገይራ ብሳምሶም ሰሎሞን እናተኣልየት ንተቐዳደምቲ ናታን መድሃኔ፣ መርሃዊ ቅዱስ፣ ያፌት ሙሉጌታ፣ ናሆም ዘርኣይን መሪጻ ኣላ። ካብ ቱርካዊት ክለብ ናብ ኤርትራዊት ክለብ ትቐርብ ኢስታንቡል ቲም ድማ ካብቶም ሓሙሽተ ናብዚ ውድድር ልኢኻቶም ዘላ ተቐዳደምቲ እቶም ኣርባዕተ ኤርትራውያን እዮም። ዓወት ኣማን፣ መዋእል ግርማይ፣ መትከል ኢዮብ፣ ናትናኤል ብርሃነ ነዛ ቱርካዊት ክለብ ኣብ ዙር ሩዋንዳ ዝውክሉ ተቐዳደምቲ እዮም። ጀርመናዊት ጋንታ ባይክ ኤድ ድማ ንዩኤል ሃብተኣብ፣ ኤቨን የማነን ኣብዚ ውድድር ክትልእኽ እያ። ሃገራዊት ጋንታ ብሽክለታ ኤርትራ ኮነ ኤርትራውያን ተቐዳደምቲ ኣብ ዙር ሩዋንዳ ጽቡቕ ስምን ክብርን ከም ዘለዎም ይፍለጥ። ኣብ 2010 ብመንገዲ ኦሎምፒካዊ ተቐዳዳማይ ዳንኤል ተኽለሃይማኖት ድማ ኤርትራ ፋልማይ ዓወታ ኣብ ዙር ሩዋንዳ ተጎናጺፋ። ኣብ 2020 ብመንገዲ ናትናኤል ተስፋጽዮን ዓወት ደጊማ። መርሃዊ ቅዱስ ኣብ 2019፣ ናትናኤል ተስፋጽዮንን ሄኖክ ሙሉብርሃንን ድማ ብቐደም ተኸተል ኣብ 2022 ከምኡውን ኣብ 2023 ምስ ናይ ቅድም ክለባቶም ብምዃን ምዕዋቶም ይዝከር። እዛ ጋንታ ዝሓለፈ ዓመት ሻውዐይትን መዛዘሚትን መድረኽ ኣካታዒ ብዝኾነ መንገዲ ኣብ ዝተቋረጸትሉ ኣብ ብጫ ማልያ ብመንገዲ ሄኖክ ሙሉብርሃን ካልኣይ ተርታ ሒዛ ውድድራ ምዝዛማ ዝዝከር እዩ። ኣብዚ ዙር ስማ ግንንቲ ዝኾነ ሃገራዊት ጋንታ ብሽክለታ ኤርትራ እዚ ውድድር ካብ ዘካየዶም ውድድራት 11 ግዜ ክትሳተፍ ክኢላ ኣላ። ኤርትራውያን ተቐዳደምቲ ድማ ምስ ክለባቶምን ሃገራዊት ጋንታን ብሓፈሻ ሓሙሽተ ግዜ ተዓወትቲ ብጫ ማልያ ናይዚ ውድድር ኮይኖም፣ 28 ግዜ ናይ መድረኽ ተዓወትቲ፣ ሓሙሽተ ግዜ ድማ ማልያ ኣንበሳ ዓቐብ ወኒኖም። ዙር ሩዋንዳ ብወግዒ ኣብ 1988 እኳ እንተጀመረ፣ ንሰለስተ ዓመታት ብተኸታታሊ ድሕሪ ምክያዱ፣ ካብ 1991 ክሳብ 2000 ብሰንኪ'ቲ ኣብ ሩዋንዳ ዝነበረ ኲናት ሓድሕድን ንሱ ዘስዓቦን ዘይርጉእነት ናይታ ሃገርን ክካየድ ኣይከኣለን። ካብ 2001 ዳግማይ ብምጅማር ክሳብ 2008 ንጎረባብቲ ሃገራት ሩዋንዳ ጥራይ'ዩ ዘሳትፍ ነይሩ። ከም መርኣይኡ ድማ እንትርፎ'ቲ ኣብ 2006 ነቲ ውድድር ዝተዓወተሉ ኬንያዊ ፔተር ካማኡ እንተዘይኮይኑ፣ እቲ ዝተረፈ ኩሉ ሩዋንዳውያን ተቐዳደምቲ እዮም ተዓዊቶምሉ። ነቲ ውድድር ካብ 2002 ክሳብ 2005 ንተኸታተልቲ ኣርባዕተ ዓመታት ከምኡውን ኣብ 2007 ዝተዓወተሉ ሩዋንዳዊ ኣብርሃም ሩሁማሪዛ ድማ ልዕሊ ዝኾነ ተቐዳደምቲ ጸብለል ኢሉ ንረኽቦ ተቐዳዳማይ እዩ። ዙር ሩዋንዳ ክሳብ 2008 ዞባዊ ውድድር ኮይኑ ጥራይ ውድድራቱ ከሰላስል ድሕሪ ምጽናሕ፣ ኣብ 2008 ብUCI ኣፍልጦ ተዋሂቦ ናይ 2.2 መለክዒ ሒዙ ክካየድ ጀሚሩ። ቱር ዲ ሩዋንዳ ኣብ መርበብ ሓበሬትኡ ኣብ ዘስፈሮ ጽሑፍ፣ እቲ ውድድር ቅድሚኡ ኣብ ዝነበረ ዓመታት ንሃገራት ብሩንዲ፣ ታንዛንያ፣ ኡጋንዳን ኬንያን ጥራይ የሳትፍ ምንባሩ ይሕብር። ኣብቲ እዋን ፕረዚደንት ሃገራዊ ፌደሬሽን ቅድድም ብሽክለታ ሩዋንዳ ኮይኑ ዝተመርጸ ባይንጋን ዳይሬክተር ቴክኒክ እቲ ፌደሬሽን ጆክ ቦየርን ብሓባር ብምዃን ነቲ ውድድር ዓለምለኻዊ መልክዕ ንኽሕዝ ከም ዝሰርሑ እውን እቲ መርበብ ሓበሬታ ይገልጽ። ካብ 2008 ጀሚሩ ድማ ሓደ ካብ ዝበለጹ ውድድራት ቅድድም ብሽክለታ ኣፍሪቃ ክኸውን ግዜ ኣይወሰደሉን። ማዕረ ማዕሩ ድማ ተሳተፍቲ ክለባት ካብ ኣፍሪቃ ጥራይ ከይተሓጽራ ካብ ኣሜሪካን ኤውሮጳን ክመጻ ጀሚረን። ከም መርኣይኡ እውን ኣብቲ ዙር ውድድራት እናሓየለ ክኸይድን እቲ ብሩዋንዳውያን ጥራይ ተዓብሊሉ ዝነበረ ዓወታት ኣብ 2009 ሞሮካዊ ዓደል ጀሉል፣ ኣብ 2010 ኤርትራዊ ዳንኤል ተኽለሃይማኖት፣ ኣብ 2011 ኣሜሪካዊ ከይል ሬጀርን ኣብ 2012 ከምኡውን ኣብ 2013 ደቡብ ኣፍሪቃውያን ዳረር ሊልን ዲላን ግሪንስቶልን ክዕወትሉ ክኢሎም። ዙር ሩዋንዳ ካብ 2008 ዓለምለኻዊ ኣፍልጦ ተዋሂቦ ተኸሊሱ ካብ ዝጅምር ኣትሒዙ ሓደ ኢሉ ምቑጻር ብምጅማር ሎሚ ዓመት ንመበል 18 ግዜኡ ክካየድ እዩ። ን10 ዓመታት ደረጅኡ ኣብ 2.2 ኮይኑ ውድድሩ ዘካየደ ዙር ሩዋንዳ ኣብ 2019 ናብ ካልእ ሓድሽ መድረኽ ዝሰገረላ ዓመት ነይራ። ኣብ ኣፍሪቃ ካብ ዝካየዱ ዙራት ቅድድም ብሽክለታ ዙር ትሮፒካል ኣሚሳ ቦንጎ እቲ ኣብ ኣፍሪቃ ንመጀመርያ ግዜ ብUCI ናይ 2.1 መለክዒ ዝተዋህቦ እዩ። ዙር ሩዋንዳ ኣብ 2019 ዘለዎ ጽፉፍነት ምሕደራ ናይ መወዳደሪ ቅርጺ መሬትን ካልእ መሰረታዊ ቅጥዕታትን ብUCI ተራእዩ ካብ 2.2 ናብ 2.1 መለክዒ ምስ ተሰጋገረ ድማ ልክዕ ከም ዙር ጋቦን ተሳተፍቲ ክለባት ብብዝሕን ብዓይነትን ክውስኻ ተራእየን። ዙር ሩዋንዳ ናብ 2.1 ምስ ሰገረ ኣብ ዘካየዶም ውድድራት ኣብ 2019 ምስ ጋንታ ኣስታና ዝወዳደር ዝነበረ ኤርትራዊ መርሃዊ ቅዱስ ዕዉት ብጫ ማልያ ክኸውን እንከሎ፣ ኣብ 2020 እውን ብተመሳሳሊ ኣባል ሃገራዊት ጋንታ ኤርትራ ናትናኤል ተስፋጽዮን ዕዉት ብጫ ማልያ ክኸውን ክኢሉ። ኣብ 2021 ኣብ ዝተኻየደ ዙር ሩዋንዳ ዝተዓወተ ተቐዳዳማይ ጋንታ ቶታል ኤነርጂ ስጳኛዊ ክርስቲያን ሮድሪገዝ ክኸውን እንከሎ፣ ክርስቲያን ሮድሪገዝ ንዙር ሩዋንዳ ዝተዓወተሉ ቀዳማይ ኤውሮጳዊ እዩ። ኣብ 2022 ናትናኤል ተስፋጽዮን ደጊሙ ክዕወተሉ እንከሎ፣ ሄኖክ ሙሉብርሃን ድማ ኣብ 2023 ነዚ ውድድር ተዓዊቱሉ። ኣብ 2024 ብሪጣንያዊ ጆሴፍ ብላክሞር፣ ዝሓለፈ ዓመት ድማ ፈረንሳዊ ፋብያን ዱበይ ነዚ ውድድር ተዓዊቱሉ። ናይ ሎሚ ዓመት ዙር ሩዋንዳ ድማ ሃገራዊት ጋንታ ብሽክለታ ኤርትራ ኮነ ኤርትራውያን ተቐዳደምቲ ድሕሪ 2 ዓመታት ክብሮም ዝመልስሉ ውድድር ክኸውን ተገሚቱ ኣሎ። ዝሓለፈ ዓመት ብኣካታዒ ውሳንኡ ኣብ ዝተዓጽወ ዙር ሩዋንዳ እቲ ጸወታ ንኽቋረጽ ድፍኢት ዝፈጠረ ነቲ ውድድር ዝተዓወተሉ ፋብያን ዱበይ ድሕሪ እቲ ውድድር ገንዘባዊ መቕጻዕቲ ከም ዝተበየነሉ ዝዝከር ኮይኑ፣ ኣብዚ ናይ ሎሚ ዓመት ውድድር ድማ ምስ ክለቡ ብሓባር ዕድመ ኣይቀረበሎምን። ተቐዳደምቲ ብሽክለታ ዝወሃቦም ገንዘባዊ ሽልማት ይኹን ወርሓዊ ደሞዝ ምስ ካልኦት ዓይነታት ስፖርት ክነጻጸር እንከሎ ኣዝዩ ዝተሓተ ምዃኑ ብዙሓት ዝሰማምዑሉ ሓቂ እዩ። እቲ ምኽንያት ድማ ዋሕዲ ምወላን እቲ ውድድር ልክዕ ከም ኩዕሶ እግርን ካልእን ከፊልካ ዘይረአ ምዃኑ እንተወሲድና፣ እቲ ሃገር ወይ ነቲ ውድድር ዝሽልም ኣካል ብሓፈሻ 48.5 ሚልዮን ፍራንክ ሩዋንዳ ወይ ድማ 51,000 ዶላር እዩ ንሽልማት ዝስልዕ። በዚ መሰረት ኣብ ዙር ሩዋንዳ ተዓዋቲ ብጫ ማልያ 4,000 ዶላር፣ ኣብ ነፍሲ ወከፍ ዝተዳለወ መድረኽ ንዝተዓወተ ድማ 1,400 ዶላር ግንዖ ይወሃቦ። ኣብ ነፍሲ ወከፍ መድረኻት ዙር ሩዋንዳ ንዕዉት ናይ ዓቐብ ዝበለጸ ሸኳኳይ፣ ዝበለጸ ዝነኣሰ ተወዳዳሪ፣ ዝበለጸ ኣፍሪቃዊ ተቐዳዳማይ፣ ዝበለጸ ህልኽ ዘርኣየ ወይ ድማ ኣግረሲቭ ራይደር፣ ንዝበለጸ ሩዋንዳዊ ተቐዳዳማይ ነፍሲ ወከፎም 400 ዶላር ይወሃቦም። ዝበለጸት ጋንታ ድማ ኣብ ነፍሲ ወከፍ መድረኽ 900 ዶላር ይወሃባ። ኣብ መወዳእታ ውድድር ኣብ ብጫ ማልያ ንዝበለጹ ክሳብ 20 ደረጃ ዝሓዙ እውን ጥራይ ኢዶም ኣይኮኑን ንገዝኦም ዝኸዱ። ካልኣይ 2,500 ዶላር ክሽለም እንከሎ፣ እቲ ሽልማት ድማ ከከም ደረጅኡ እናጎደለ መበል 20 ዝወጽእ 60 ዶላር ግንዖ ይወሃቦ። እምበኣርከ ዝኸበርኩም ተኸታተልቲ ለሰ ስፖርት፣ ካብዚ ቀጺልና ምስ ገለ ኣባላት ሃገራዊት ጋንታ ብሽክለታ ኤርትራን ከምኡ እውን ምስ ኣሰልጣኒ ናይዛ ሃገራዊት ጋንታ ኣቶ ሳምሶም ሰለሙን ብዛዕባ ምድላዋቶም ብዝምልከት ዘካየድናዮ ሓጺር ዕላል ክህልወና እዩ። ካብዚ ቀጺሉ ክስዕብ እዩ። ሰናይ ምክትታል። መጀመርያ ቴንኪዩ ኣሚር ሓወይ ነዚ ዕድል ዝምሃብኩም። ቱር ሩዋንዳ ኩሉ ግዜ ከም ንፈልጦ ኩላትና ኣብዛ ናሽናል ቲም ዘለና ማለት እዩ፣ ኩላትና ሓሙሽተ ግዜ ገለ ተሳቲፍና ኣለና። ከምቲ ኩሉ ግዜ ኸ ምድለዋትና ኩላትና ብኮርሶ ኢና መፂና ዘለና። ምዛ ናሽናል ቲም ከዓ 10 መዓልቲ ገለ ምድላው ጌርና ኣለና ማለት እዩ። ብኣይ ወገን እኮ ድልው እየ ዘለኹ ማለት እዩ። እዛ ናሽናል ቲም ድልድልቲ ናሽናል ቲም እያ ተመሪፃ ዘላ። ከምቲ ናይ ኩሉ ግዜ ከዓ ንብጫ ማልያ ኢና ንኸይድ ማለት እዩ። ከም ናይ ኩሉ ግዜ ከዓ ከምኡ ዓወት ክመፅእ ማለት እዩ፣ ከምቲ ዝሓለፈ ተስፋ ገብር ማለት እዩ። ምስጢር ዓወት እኮ በቃ እቲ ስምረት ውህደት ናይ ናሽናል ቲም እየ ዝብል ኣነ። ኩሉ ማለት እዩ እቲ ተቐዳዳማይ ሓቢሩ እዩ ዝሰርሕ። ናሽናል ቲም ክበሃል ከሎ ኩሉ ግዜ ማልያ ጌርካ ናይ ኤርትራ ናይ ሃገርካ ክትሳተፍ ከለኻስ ከቢድ ክሳይ እዩ ዘለዎ ማለት ተፅዕኖ እዩ ዘለዎ። ስለዚ እቲ ውህደት እየ ዝብል ኣነ እቲ ዓወት ዝመፅእ ናይታ ናሽናል ቲም። ንዓይ እኮ ዓቢ ነገር እዩ ማለት እዩ ሩዋንዳ። ፍሉይ፣ ኣይ ሆፕ ከዓ ፍሉይ ካብቲ ዝሓለፈ ፍሉይ ሪዛልት ከምፅእ ማለት እዩ። እቲ ክሳብ ሕጂ እኮ እቲ ስልቲ ኣይወፀን ዘሎ ማለት ናይ ናሽናል ቲም። ብሕጂ ኢና ኣብ ሩዋንዳ ኢና ክንዘራረብ ማለት እዩ። ኣነ ሞር ኣብ ናይ ጂሲ ዝገብር፣ ግን ዝኾነ ነገር በሰልጣኝና ኣይተሓበረን ዘሎ፣ ብሕጂ ኢና ክንሕበር ማለት እዩ ኣብ ሩዋንዳ። ኩሉ ግዜ ህዝቢ ኩሉ ግዜ ኣብ ጎንና እዩ ማለት እዩ። ሞራል፣ ዓወት ከነምጽእ ከኣ በዓል ሙሉእ ተስፋ እየ ማለት እዩ። ቴንክ ዩ። መጀመርያ ኣሚር፣ ምድላዋትና ጽቡቕ እዩ ዘሎ። ጽቡቕ ምድላዋት ክንገብር ቀኒና ኣለና። ቅድሚ ሰለስተ ሰሙን ገለ ኣቢሉ እኳ ኣብ ውድድር ቀኒና ኢና ንሕና። ኣብ ዱባይ ክንጻወት ቀኒና። ሕጂ ኸኣ ትማል ሰንበት ከኣ ዞባ ማእከል ነይሩ። ኣነ እኳ ኩዕሶ ክገብር ጸኒሐ። ትሬኒንግ ከኣ ብሓፈሻ ከኣ ደሓን እዩ። ጽቡቕ ዝኾነ ትሬኒንግ ክንዳሎ ቀኒና ኣለና። ሆፕ ጽቡቕ ጸወታ ክንጻወት ኣይ ሆፕ። ዋ፣ ማለት ደሓን እያ። ድልድልቲ ዝኾነት ናሽናል ቲም ተመሪጻ ኣላ ክብል እኽእል ኣነ። ኣለዉ ኩሎም ዓበይቲ ተቐዳደምቲ እዮም። ወላ በቲ ተመክሮ ገለ ኣብ ድልዱል ኮርሶ ክጻወቱ ዝቐነዩ እዮም። ማለት እኹል ዝኾነ ብቕዕቲ ሃገራዊት ጋንታ ተመሪጻ ኣላ ክብል እኽእል ኣነ። እወ፣ ንኹሉ ኣብ ግምት ዘእተወ ልምምድ እዩ ጸኒሑ። ማለት ንኹሉ ክብድህ ዝኽእል ታሽሙ ልምምድ እዩ ነይሩ ኣነ ክብል እኽእል። እወ፣ ኤርትራውያን ተቐዳደምቲ ኣለዉ ማለት ቀለልቲ ይኮኑ። ኩሉ ወላ በቲ ተመክሮ ወላ በቲ ገለ ተደጋጋሚ ግዜ ብታሽሙ ተጻወቲ እዮም። ጽቡቕ ጸወታ ክጻወቱ እዮም። ንሶም እውን ክብድሁና እዮም። ካብኦም ብተዓጻጻፊ እውን ኣለዉ ዓበይቲ ጋንታታት፣ ብርቱዓት ጋንታታት እየን ክመጻ። ቀሊል ኣይክኸውን እዩ፣ ሓያል ጸወታ እዩ ክኸውን። ሆፕ ጽቡቕ ጸወታ ክነብሎ። እዎ፣ ዓቢ ሓላፍነት እዩ ዘሰክመካ ከም ሃገራዊት ጋንታ ኮንካ ማለት እዩ። ነቲ ዝጸንሐ ክብርታት ንምዕቃብ ክንቃለስ ኢና ማለት እዩ። ኩልና እቲ ዝከኣለና ዓቕሚ ክንቃለስ ኢና። ዋ፣ ናብ ህዝቢ እኳ ከምቲ ናይ ኩሉ ግዜ ናይ ቲፎዞ ነገር ማለት እዩ። ጽቡቕ ጸወታ ክነሐጉሶ፣ ብዝተኻእለና ከነሐጉሶን ክንክሕሶን ተስፋ ገብር። መጀመርታ ኣብዚ ዘብቅዓና ንልዑል እግዚኣብሔር ምስጋና ይኹኖ። ካብኡ ምድላውና ብጣዕሚ ጽቡቕ እዩ ዘሎ። በቲ ኣሰልጣኒና ዝሃበና መምርሒ ጽቡቕ ተዳሊና ኢና። ብቕድሚ ጸወታታት ቁሩብ ጌርና ኢና ነዚ ዙር ዝኸውን። ብጣዕሚ ጽቡቕ ተዳሊና ኣለና ምስ ደቂ ጋንታይ ኮይና። እዎ፣ ነዚ ዝነበረ ቅድሚ ሕጂ ዓወታት ጽቡቕ ክሳይ፣ ቁሩብ ጽቡቕ ክሳይ ኣለዋ፣ ክብርታት ኣለዋ ኣብ ዙር ሩዋንዳ። እዎ፣ እዞም ተመሪጽና ዘለና ኣብ ዙር ሩዋንዳ ዳርጋ ኩላትና ተሳቲፍና ንፈልጥ ኢና። ቅድሚ ሕጂ ቁሩብ ተመክሮታት ዘለና ኢና። እዎ፣ ብፍላይ እቶም ምሳና ዘለዉ ዓበይቲ ተጻወትቲ ብዙሕ ተመክሮ ኣለዎም። ንሶም ኣብዚ ክብሪ፣ ነዚ ክብሪ ክዕቅብዎ ተስፋ ኣለኒ። እወ፣ ብጣዕሚ ዓቢ ሓላፍነት እዩ። እወ፣ እዚ ዝነበረ ቅድሚ ሕጂ ዓቢ ክብርታት እዩ ንኤርትራ። እወ፣ ብዙሕ ክብርታት ስለ ዘለዋ ንዕኡ ንክትደግሞ ብዙሕ ተስፋ ኣለኒ። እወ፣ እቲ ውድድር እኳ፣ እወ፣ ብርቱዕ ውድድር ስለ ዝኾነ በቲ ኣሰልጣኒይ ዝሃበኒ እየ ክኸይድ። ስጋብ ሽዑ እኳ ዋላ ሓንቲ ኣይተሓበረን ኣሎ። ሽዑ ግን በቲ ዝሃበኒ ስራሐይ ክሰርሕ እየ። እወ፣ በዚ ኣጋጣሚ እዚ ህዝቢ ደገፉ ንኸይፍለየና መልእኽቲ መሓላልፍ። መጀመርያ ንዝተገብረለይ ዕድመ የመስግን። ሓፈሻዊ ምድላዋትና ናይ ዙር ሩዋንዳ ብዝተፈላለየ መገዲ፣ ማለት ሓሙሽተ ተቐዳደምቲ እዮም ተመሪጾም ዘለዉ። ከም ተጠባባቂ ድማ ሄብሮን ብርሃነ ነይሩ። ስለዚ እቲ ምድላዋትና ክልተ ተቐዳደምቲ፣ ናሆም ዘርኣይን ሄኖክ ሙሉብርሃንን ኣብ ኣሉላ ናይ ስዑድያ ክገብሩ ድሕሪ ምቕናይ፣ ናሆም ዘርኣይ ናባና መጺኡ ኣሎ ማለት እዩ፣ ናብቲ ሃገራዊ ተጠርኒፉ። ሄኖክ ሙሉብርሃን ግን ብኡ ገይሩ ንዙር ዑማን ከይዱ ማለት እዩ። መርሃዊ ቅዱስ እውን ኣብ ዙር ዑማን ክገብሩ ድሕሪ ምቕናይ፣ ኣብዚ ሰዓት እዚ ናብ ዓድና ናብ ሃገርና ተመሊሶም ኣለዉ ማለት እዩ። ብሓፈሻ እቲ ናይ ዙር ዖማንን ናይ ኣሉላ ናይ ስዑድያን ክልቲኡ ኣካል ምድላዎት ናይዚ ዙር ሩዋንዳ ናይ ክልቲኦም ብፍላይ ማለት እዩ፣ ናይ መርሃውን ናይ ሄኖግን። እቶም ዝተረፉ ናታን መድሃኔ፣ ያፌት ሙሉጌታ፣ ናሆም ዘርኣይ ድማ ተወሳኺ ኣብዚ ልምምድ ክንገብር ቀኒና ናይ ሓደ ሰሙን ማለት እዩ። ስለዚ ሓፈሻዊ እቲ ኩነታት ብቕዓት ኣብ ጽቡቕ ኩነታት ኣለዉ። ምድላዋቶም፣ እቲ ብቕዓቶም፣ ሞራሎም፣ ኩሉ ሳይኮሎጂካል፣ ሜንታሊ፣ ኩሉ ፊዚካሊ ኣብ ጽቡቕ ኩነታት ኣለና። ስለዚ ጽቡቕ ተዳሊና ኣለና ኢለ ኣነ መደምደምታ ክህብ እደሊ። እወ፣ እቲ ተጻወቲ ምምራጽ፣ ኩሉ እቲ ውድድራት ኣብ ዝኾነ ማለት እዩ፣ ዝተፈላለየ ዓይነት ውድድር እንዲ ኣሎ፣ ሻምፒዮን ኣፍሪቃ ኣሎ፣ ዙራት ኣሎ፣ ወርልድ ሻምፒዮን ኣሎ፣ ኩሉ ነናቱ ዝኸኣለ መምዘኒታት ኣሎ። ስለዚ ዙር ሩዋንዳ ድማ እቲ ዝዓበየ 2.1 ውድድር ከም ምዃኑ መጠን ኩሎም ኣብኡ ዝመጹ ድማ እቶም ኣብ ዴቨሎፕመንት ጋንታታት ናይተን ዓበይቲ ናይ በዓል ዳይሬክት ኤነርጂ በለን ናይ በዓል ኩዊክ ስቴፕ፣ እተን ዓበይቲ ናይ በዓል እስራኤል ኣካዳሚ፣ ካልኦት ካልኦት ጋንታታት ብዙሓት ማለት እዩ፣ ናይ በዓል UAE ኩላተን በዓል ሎቶ እዚኣተን ስለ ዝመጹ ናይ ግድን ከኣ ተቐዳደምቲ ንሃና ኸና ፕሮፌሽናል ክንመርጽ ኣለና ማለት እዩ። ኣብ ኮንቲኔንታል ዘለውን ፕሮፌሽናል ተቐዳደምቲ ካብ ውሽጢ ሃገር ንክትመርጽ ቁሩብ ምስኣቶም ፊት ክገብሩ ክብድ ብሎም እዩ። ብተወሳኺ ከኣ ዋላ ሓደ ክልተ እውን ከም ክሳይ ክትውስኽ ትኽእል እንዲኻ፣ ከም ሞራል ወይ ከኣ ፍልይ ዝበለ ብቕዓት፣ ብፍላይ ከኣ ናይ ዓቐበት ፍልይ ዝበለ ብቕዓት እንድሕር ኣምጺኦም ካብ ውሽጢ ሃገር እውን ኣብ ግምት ክትእቱ ትኽእል ኢኻ። ግን ኩላና ከም ዝንፈልጦ ንነዊሕ ኣዋርሕ ኣብ ውሽጢ ዞባ ማእከል ኣብ ውድድር ስለ ዘይቀነየ፣ ብተወሳኺ እውን ፍሉይ ናይ ዓቐበት ጸብለል ዝበለ ተቐዳዳማይ እውን ብፍሉይ ስለ ዘይተረኣየ፣ ዳርጋ ብምሉኦም እቶም ተቐዳደምቲ ኣብቶም ኣብ ኮንቲኔንታል ጋንታ ዘለውን ኣብ ፕሮፌሽናል ዘለዉ ተቐዳደምቲ እዮም ተመሪጾም ዘለዉ። ምናልባት ኣብ ናይ ውሽጢ ሃገር ተመሪጹ ዘሎ ሓደ ናታን መድሃኒ ክትብሎ ትኽእል ኢኻ ማለት እዩ። ስለዚ እቲ ኣመራርጻ ምስተን ዝወዳደራኻ ወይ ምስ መዋዳድርትኻ ክለባት ወይ ጋንታታትን ሃገራውያን ጋንታታትን ምስቲ ክብደት ናይቲ ጸወታ 2.1 ብምውዳር ኢኻ ነቲ ናሽናል ቲም ተቆሞ ማለት። ስለዚ በዚ መሰረት እዞም ተቐዳደምቲ እዚኣቶም ተመሪጾም ኣለዉ ማለት እዩ። እወ፣ እቲ ቅሩብነት ወይ እቲ ምድላዋት ከም ልሙድ እዩ። ምናልባት እቶም ናይ ኢስታንቡል ጋንታታት በዓል ናትናኤል ብርሃነ፣ በዓል መትከል ኩላቶም ኣብኡ ኣለዉ። በዓል መዋእል፣ በዓል ዓወት ኣማን፣ እዚኦም ኣርባዕተ እውን ንኢስታንቡል ወኪሎም ክመጹ እዮም። ስለዚ ኣንጻርና እኳ ደይኮነ ትብሎምስ ኣንጻር ኩላተን ኢና ንሕና ማለት እዩ። ወይ ከመዋዳድርቲ ንሳቶም ከኣ ኣንጻር ናህና ደይኮኑስ ኣንጻር ኩለን እተን ጋንታታት እዮም ክወዳደሩ። ስለዚ ናይ ብሓቂ እቲ ንሳቶም እንድሕር ጽቡቕ ብቕዓት ኣብዮም ኣብኡ ተወዳዳርነት እንድሕር ኣርእዮም፣ ኩሉ ንሃገር እዩ፣ ንኤርትራ እዮም። ንሶም ከኣ ንክለቦምን ንኤርትራን ንውልቆምን እዩ። ንሕና ድማ ዋላ እዞም ተቐዳደምቲ ተመሪጾም ዘለዉ ንኤርትራ ንውልቆም እንደገና ንክለቦም እዩ። ስለዚ ኩሉ ተደማሚሩ ኣብ መወዳእታ ስለ ዝመጽእ ናይ ሓባር ስራሕ እዩ ኩሉ ማለት እዩ። ናይ ግድን ግን ነናትካ ኢኻ ትሰርሕ። ኢስታንቡል ጋንታ እቶም ኣብኡ ዘለዉ ኤርትራውያን ንኢስታንቡል እዮም ክሰርሑ፣ ንሃገራዊት ጋንታ ዘራኽብ ነገር የለን። ሃገራዊት ጋንታ ከኣ ነብሳ ክኢላ፣ እተን ካልኦት ጋንታታት ከኣ ነነብሰን ክኢለን እየን ዝጻወታ። ስለዚ ንሕና ኩሉ እቲ ምድላዋት ብሓፈሻ ምስተን ኣብኡ ዘለዋ 17 ጋንታታት እንድየን ኩለን ብድምር መጺአን ዘለዋ፣ ኣንጻር ኩላተን ገጢምካ እቲ ውጽኢትካ ከመይ ጌርካ ኣብ ጽቡቕ ደረጃ ተምጽእ እቲ ናህና ምድላዋት ዘሎ። እወ፣ ኩሉ ግዜ ኣብዚ ናይ ዝሓለፈ ምናልባት ዓሚ እኮ ዳርጋ ካብ ዓወትና ኢና ተመንጢልና እንተበልና ምግናን ኣይኮነን። ብኡ ምኽንያት ከማን እቲ ብጫ ማልያ ሽዑ ተዓወተ፣ ኣብታ ናይ መወዳእታ መድረኽ ዝነበረ ተቐዳዳማይ፣ እሱን እታ ጋንታን ተቐጺዑላ እዩ። ፕላስ እታ ጋንታ ከኣ ኣብዚ ናይ ሎሚ ዓመት ካብቲ ዕድመ ዙር ናይ ሩዋንዳ ተገሊላ ኣላ ማለት እዩ። በቲ ሽዑ ዝገበረቶ ማለት እዩ። ስለዚ እዚ ሓደ ክሳይ ኣሎ። ካልእ፣ ምናልባት ዙር ሩዋንዳ ሎሚ ዓመት ካብቲ ዝነበረ ቁሩብ ኣፍኩስ ኣቢሎም ኣለዉ። ኩሉ እቲ ፕሮፋይል ርእየ ኣለኹ። ሓደ 16,600 ኣቢሎም እዮም። ብራኻ ክድይቡ እቲ ኣክሰንት ዝድይብዎ ከምኡ እዩ። ዋላ እቲ ኪሎ ሜተር እውን ደሓን እዩ። 990 ኣቢሉ ናብ 1000 ኪሎ ሜተር ኣቢሉ እዩ ኣብዘን ሸሞንተ መዓልቲ እቲ ውድድር ክካየድ። ስለዚ እቲ ኪሎ ሜተር ሓንቲ መዓልቲ ናይ 174 እንተደይኮይኑ እቲ ካልእ ሕጽር ሕጽር ዝበለ እዩ ማለት እዩ። እቲ ዝበዝሕ መዋዳደሪ ቦታ ከኣ ኣብቲ ናይ መጀመርያ ክፋል ናይቲ ውድድር ዓቐበት ገይሮም፣ እቲ ናይ መወዳእታ ዳርጋ ብቁልቁል ዝበዝሕ እዩ። ክልተ መድረኻት እውን ናይ ሰርኪዩት ናይ ከተማ ኣትዮም ኣለዉ። ስለዚ ብሓፈሻ ክሪኦ ከለኹ ኣብዚ 2.1 ካብ ዝጅመር ዙር ሩዋንዳ እቲ ዝፈኾሰ ናይ ሎሚ ዓመት ክኸውን ማለት እዩ። ስለዚ ኣትሊስት ካብተን ዓበይቲ ዝበሃላ ከበድቲ ዝበሃላ ዝኣትዋ ነበራ ኩሉ ግዜ ክልተ ከበድቲ ቦታታት ነይረን፣ ካብኣተን ክልቲአን እዮም ዘይገበርወን ሎሚ ዓመት። ኣትሊስት ሓንቲ ከማን ክገብርዋ ነይሮም። ብዝኾነ ግን በዚ ተዳልዩ ዘሎ ድማ ንሕና ንኹሉ ተቐሪብናሉ ክንኣቱ ኢና። እንደገና ንመጀመርያ ግዜ ከኣ ተገይሩ ዘይፈልጥ ከኣ ኢንተርሚዲያት ስፕሪንት ከኣ ኣብ ነፍሲ ወከፍ ውድድር ከክልተ ይእትዮምሉ ኣለዉ። ስለዚ እዚ እንታይ ደርእየካ ማለት እዩ፣ ኢንተርሚዲያት ስፕሪንት ኩሉ ግዜ እንድሕር ኣሎ እቲ ውድድር ካብቲ ዝነበረስ ፍኹስ ኢሉ ኣሎ ማለት እዩ። ስለዚ በዚ መሰረት ንሕና ንኹሉ ተዳሊናሉ፣ ኩሉ ሰብ ከም ዝጽበዮ፣ ኩሉ ብሃገር ደረጃ ህዝብና፣ ዋላ ተቓዳደምቲ፣ ኣነ ከም ኣሰልጣኒ ዝጽበዮ ድማ እቲ ዓወት ሒዝካ ምምጻእ እዩ። ስለዚ ነዚ ድማ ብምሉእ ኩነተ ኣእምሮ ተዳሊናሉ ኣለና። እወ፣ ሕጂ ኣብዚ ብኩሉ ነገር፣ ብፍላይ እቲ ፕሮፋይል ብምርኣይ ሓፈሻዊ ዝያዳ እቲ ንሄኖክ ዝጥዕም እዩ እቲ ቦታ። ሄኖክ እውን ኣብዚ ሰዓት እዚ ኣብ ጽቡቕ ብቕዓት ኣሎ። ስለዚ ከም ፕላን ኤ ኢልና ንሕና ንሕዞ እቲ ቲም ሊደር ዝኸውን ሄኖክ እዩ። ፕላን ቢ ድማ ከም መርሃዊ ቅዱስን ዓዱ ሙሳን ሒዝናዮም ኣለና። ያፌትን ናታንን ድማ ከም ዶሜስቲክ ኮይኖም ክሰርሑ እዮም። ኣብዚ ግን እቲ ቀዳማይ ዕላማ ነቲ ፕላን ኤ ኢና ጸቒጥና ንሰርሓሉ። ፕላን ኤ ብዝኾነ መገዲ እንድሕር ተደይሰሊጡ ድማ ኣብቲ ፕላን ቢ ትኸይድ ማለት እዩ። ስለዚ እዘን ፕላን ኤን ፕላን ቢ ሒዝና ናብዚ ውድድር እዚ ክንኣቱ ኢና። በራ ህዝብና ኩሉ ግዜ ከም ልሙድ ኣብ ጎንና ይኹን፣ መርቕዮ ፋናዋና፣ ንሕና ድማ ዓወት ሒዝና ኣሎ ክንመጽእ ድማ ቃል ንኣቱ። ስለዚ ጽቡቕ መገሻ ክግበረልና ክብል ደሊ። On aisle 3. Clean up on aisle 3. Burberry trunk my coat, you smoke oregano. I'm smoking on the cat. I'ma be where you know. The girl, she said too big. Who's that, my man? Jump up, fry man. Why's he leaving his right hand? Hey, come back, come back, yeah, boy. Jump up. Not that team. I want Arsenal to score. Who's it gonna be? Rice or Odegaard? It's Rice again. Ah! Rice! Rice! Yes! Rice, rice. Not again. Rice! Yes! أول ما سحبت حزامي بقوا يتنططوا قدامي، وفي واحدة መደብ ለሰ ስፖርት ናብ መፈጸምታ ገጹ እናመጸ እዩ፣ ናይ ሎሚ ሰሙን መደብና ማለት እዩ። ስዒቡ ዝቐርብ መደብ ገዳይም ተጻወቲ ኩዕሶ እግሪ ዝሓለፈ ወርሒ ናይዚ ዓመት እዚ ምሕዝነታዊ ጸወታ ኣብ መንጎ ዝተፈላለያ ክለባት ኣካይዶም ነይሮም እዮም። ብዛዕባ እዚ ዝተዳለወ ትሕዝቶ ጋዜጠኛ ኤፍሬም መኮነን ብኸምዚ ዝስዕብ ከቕርቦ እዩ። ምሕዝነት ካብ ዓበይቲ ዕላማታትን ጽኑዕ መትከላትን ስፖርት እዩ። ስፖርት ንፍቕሪ፣ ንዕቤትን ምዕባለን እውን እቶም ካብ ተራ ጭርሖ ምዃኖም ሓሊፎም ኣብ ሕብረተሰባት ዓለም ሰላም እዮም ፈጢሮም። ካብ ምድረ ቻይና ተበጊሱ ናብ መላእ ዓለም ዘስፋሕፍሐን ተፈታውነቱ ኣብ ዝለዓለ ጥርዚ ዝበጽሐ ኩዕሶ እግሪ እውን ኣብ ምድልዳል ጽኑዕ ምሕዝነትን ፍቕሪ ዝፈጠሮ ሓይሊ ብቐሊል ዝግለጽ ኣይኮነን። ከምኡ ክንዲ ዝኾነ ፍቕሪ ስፖርትን ስፖርተኛታትን ዘይኣርግ ስፖርታዊ ውድድራት ገዳይም ተጻወትቲ ኩዕሶ እግሪ እውን ነዚ ኣተሓሳስባ እዩ ብልክዕ ዝትርጉሞ። እቲ ኣብ ሜዳ ችቸሮ ዝተሰላሰለ ግጥም እውን ነዚ ሓቅታት እዩ ዘንጸባርቕ። ከም መቐጸልታ ናይቲ ኣብ ዝሓለፈ ዓመታት ክካየድ ዝጀመረ ግጥም፣ ሎሚ ዓመት ብፍሉይ ምድላዋት እዩ ተሳሊጡ። ኤርትራውያን ስፖርተኛታት ካብ ኤውሮጳ፣ ሰሜን ኣሜሪካን ኣብቲ ስሩዕ ግጥም ተሳቲፎም ነይሮም። ንሕና ኣብ ደገ ዘለና፣ ኣብ ኣሜሪካ ዘለዉ ኣለውና ኣባላትና፣ ኣብ ካናዳ ኣለዉ፣ ኣብ ኤውሮጳ፣ ኣፍሪቃ እውን። ሕጂ እንታይ ከም ሓደ ማሕበር ተጠርኒፍና ክንከይድ ጸኒሕና። መብዛሕትኡ ግዜ ኣብ ዝተጸገሙ ተጻወትቲ ምሕጋዝ፣ ኣብ ደገ ንድመጹ ናይ ሕክምና ድጎደሎም ባዕልና ብምምላእ ሕክምናኦም ወጻኢታቶም ባዕልና ንሽፍኖ ነርና። ካብኡ ድሓለፈ ከዓኒ ኣብ ኤውሮጳ፣ ኣብ ጀርመን ብናይ ኤውሮጳ መልክዕ ነዳልዎ ውድድራት ነይሩ ዓመት ዓመት። ሕጂ ምስዞም ናይ ኣሜሪካ ዘለዉ ኣባላትና ተሰማሚዕና፣ እቲ ኩሉ ግዜ ናብ ኤውሮጳ ወይ ኣብ ኣሜሪካ ዝግበር ነበረሲ፣ እዛ ዓመት እዚኣሲ ናብ ኤርትራ ይገበር ተባሂልና ብቮት እቲ ማሕበር ወሲኑ ማለት እዩ። ሕጂ ንናብ ኤርትራ ክነዳልዎ መዲብና ማለት እዩ። ሕጂ ከምዚ ክብል ከለኹ ቀሊል ስራሕ ኣይነበረን። ኣብዚ ዘለዉ ነባራት ተጻወቲ፣ ነባራት ኮሚቴ ምስኦም እንዳተሓባበርና፣ እቲ ዘሎ ንዕኦም ዘድልዮም፣ እሶም እውን ንሕና እንታይ ክንገብር ከም ዘለና እንዳተመያየጥና ዳርጋ ካብ 10 ወርሒ ስጋብ 8 ወርሒ ዝኸውን ምድላዋት ጌርና ማለት እዩ። ሕጂ ካብዚ ተበጊስና ኢና ነዚ ናይ ሃገርና ካብ ኩሉ ዘለና ተዋፂእና መፂና። ካብ ኣፍሪቃ ከም ዝበልኩኻ፣ ካብ ኣፍሪቃ፣ ኤሮጳ፣ ካናዳ፣ ኣሜሪካ ኩልና ናብዚ መፂና። 25 ኣባላት ዝያዳ ከማን ካልኦት እውን ኣለዉ ዓበይቲ ኣብቲ ማሕበር ዘለዉ ግን ተዓዲሞም ዝመፁ ምሳና ውዒሎም ማለት እዩ። ስለዚ እዚ ይመስል እቲ መበገሲ እዩ። ኩሉ ግዜ ስፖርት ማለት ፍቕሪ፣ ሕውነት፣ ምትእኻብ እንድዩ። ልክዕ ካብ ዓድኻ እዩ ድምንጨው እቲ ሞራልን ፍቕርን ማለት እዩ። ስለዚ ደገ ምስ ወፃናስ ንምንታይ ከ ደገ ወፂና ፋሕ ንብል፣ ንብተን፣ ንእከብ ብዝብል መንቀሊ ኢና ሓደ ማሕበር ኣቑምና ኣብ ሙሉእ ዓለም ማለት እዩ። መሳልል ብዕድመ ከዓ ኣማኑኤል እያሱ ዝያዳ ምስ ዓበይቲ ዝተፃወተ፣ ምሳና ዝተፃወተ ከም ምዃኑ መጠን ከዓ ሓደ ማሕበር ኣቑምና። እዛ ማሕበር እዚኣ ማሕበር ምትሕግጋዝ እያ። ማሕበር ምትሕግጋዝ ከዓ ካብ ጅባኻ ኣውፂኻ ንፅጉም ደይ ምርሳዕ ዝብል ኣንቂልና ልክዕ ክትቋቋም ክኢላ። ኣብ ጀርመን ክልተ ግዜ ተኻይዱ ምትእኻብ ማለት እዩ። ሳልሳይ ሕጂ ኣነ ሕጂ ካብ ኣሜሪካ ማለት እዩ፣ ኣብ ኣሜሪካ ተወዲብና ዘለና፣ ኣብ ካናዳ ደለዉ፣ ኤሮጳ ደለዉ፣ ክሳብ ኣብ ኣፍሪቃ ከይተረፉ ካብ ጁባ ማለት እዮም ደለዉ ምሳና። ጌሽናስ ኣብ ሓደ ንራኸብ እዩ ዝብል። እምባ፣ መጀመርያ ኣብታ ሰላማዊት ደሴት ዝኾነት ዓድና ሎሚ ዓመት ዘይንገብራ ብዝብል መንቀሊ ተበጊስና ኢና ሎሚ ዓመት ኣብ ዓድና ንክኸውን ጌርናዮ ማለት እዩ። መምፅኦም ጥራይ ዘይኮነ፣ መፂኦም ንሳቶም ክገብርዎ ዝግብኦም ምስ ስድርኦም ክገብሩ ዝኽእሉ፣ ምስ ኣሕዋቶም ክገብርዎ ዝኽእሉ ምሳና እዮም ገይሮሞ። ኣሕዋትና እዮም ከዓ። ሕጂ እንታይ እሞ እቲ ዝነበረ ፀወታታት ከምቲ ዝረኣኹሞ እቲ ዝበለፀ እዩ ነይሩ። ዝበለፀ ክብለካ ከለኹ እቲ ምርኻብ ንባዕሉ እዩ። 20 ዓመት፣ 25 ዓመት ተፈላሊኻ ከምዚ ኢልካ ክትራኸብ ከለኻ ዕድለኛታት ኢና። ዕድለኛ ጥራይ ዝረኽቦ። ምሳና ዝነበሩ ኣበይ ኣለዉ? ምሳና ተፃወቱ ኣበይ ኣለዉ? ንዓኻ ንስኻ ግን ተራኺብካ 20 ሰብ፣ 30 ሰብ ብሓደ ክትራኸብ መፃወቲ ዝነበርካ ዓብዪ ክሳይ ዘለዎ እዩ። ስለዚ እዚ እዚኣቶም ገይሮምዎ ዘለዉ ሲ እንታይ እሞ ክብለካ፣ መግለፂ ይብሉን ብሓፂሩ። መግለፂ ዝበሃል የብሉን። ኣነ ንባዕለይ ሲ 25፣ 26 ዓመት ኣለኒ ኩዕሶ ካብ ዘይትንክፎ። 2006 ምስ ተፃወትኩ እየ። ብድሕሪኡ ተፃዊተ ኣይፈልጥን። ሓፃር ስረ ትበሃል ገይረ ኣይፈልጥን። እዛ ናይ ትማሊ ግን ብልቢ ስለ ዝተሓጎስኩ ክፃወት ኢለ ሓፂር ስረ ገይረ ልክዕ ከምቲ ንሳቶም ዝገሽዎ ተፃዊቶምዎ ዘይፈልጡ ምስኦም ምፅዋተይ ከምዚ ሓድሽ ነገር እንታይ እሞ ክብለካ ንጅምር ዘለና ኮይኑ እዩ ተሰሚዕኒ ይብለካ። ፅቡቕ ጎስጓስ ስለ ዝተገበረሉ፣ ኣብ ውሽጢ ኣስመራ ዘለዉ ተፃወቶት ነቲ ፀወታ ንኽርእዩ ክመፁ ክኢሎም እዮም። እቶም ብደገ ዝመፁ እውን ነዊሕ ዓመታት ጠፊኦም ዝነበሩ ካብ ሃገሮም ስለ ዝኾነ ንዓኣቶም ንኽርእዩ እውን፣ ንሕና እሶም እቶም ንኣሽቱ ዘይኮኑ ጥራይሲ ንሕና እውን እቶም ገዳይም ምስኦም መፃወቲ ንዕኦም ንኽንረክብ፣ ናይ ብሓቂ እቲ ህርፋን ዝነበረ ብዙሕ ሰብ ተኸታቲልዎ ነቲ ውድድር። እዚ ድማ ነቶም ንኣሽቱ መንእሰያት ዓቢ መልእኽቲ ዝህብ፣ ስለ ዝኾነ ብኣና ዝወሃቦም ዝነበረ መልእኽትታት ጥራይ ዘይኮነ፣ እሳቶም እውን ካብ ደገ ሒዞሞ ዝመፁ መልእኽትታት ንዓኣቶም ንኸመሓላልፉ ናይ ክልቲኡ ገዳይም መልእኽቲ፣ ፅቡቕ መልእኽቲ ከም ዝበፅሖም ኢና ክሳይ ንገብር። ክጅመር ከሎ እዚ መደብ፣ ሓደ እቲ ዝለዓለ ልዑል ዕላማ ሒዙ ዝተበገሰ፣ ቅዱስ ዕላማ ሒዙ ዝተበገሰ ብምዃኑ፣ ነቶም ዘበገሱ ኣካላት፣ ነቶም ወደብቲ መጀመርያ ከመስግኖም ንደሊ፣ ብሽም ኮሚቴ ገዳይም ኩዕሶ እግሪ ማለት እዩ። እዚ መደብ ስቕ ኢልካ ዝኸደ ኣይኮነን። ከምዚ ኢልና ካብ ምጅማር እቲ መደብ ክሳብ ምዝዛም ብምዕሩግ ንክኸደልና ዝኸኣለ ኸኣ እቲ ውዳበ እዩ። እቲ ርክብ፣ እቲ ዝጸንሐ ኮሙኒኬሽን ኣዝዩ ስጡም ስለ ዝጸንሕ ዝነበረ፣ ካብ መጀመርያ ንኣስታት ሸውዓተ ሸሞንተ ወርሒ ዝኸደ ርክብ እዩ ነይሩ። ቀጻሊ እንዳራኸብና እንታይ ትገብሩ ኣለኹም ኣብ ከምዚ መደብ ገለ እንዳተባሃልና ምስ በዓል ኣማኑኤል ዓቴ ከምኡ ከዓ ሙሴ ኣዲባዳ እንዳተራኸብና እቲ መደብ ንዘራረብሉ ነርና ኢና ማለት እዩ። ኣብዚ ከዓ ከም ኮሚቴ ገዳይም ኩዕሶ እግሪ ዝቖመት ሓንቲ ኮሚቴ ዓባይ ኣላ። እዛ ኮሚቴ እዚኣ ከዓ ካብተን ሓሙሽተ ጋንታታት ናይ ቀደም ታሪኻውያን ጋንታታት ንብለን ናይ ከም በዓል ኣዱሊስ፣ ቺፖሊኒ፣ ኣልታሕሪር፣ ኤልፓ፣ ሜሎቲ ዝኣመሰላ ጋንታታት እውን ጥርናፈን እውን ስለ ዝጸንሐን ኣብዚ ማለት እዩ። ተመሳሳሊ መደባት ቅድሚ ሕጂ ነይሩ፣ ከምዚ ጥርናፈ እውን ስለ ዝጸንሐን ነዚ መደብ እዚ ከዓ ንኽንጥርንፎ ወይ ንኽንውድቦ ሲ ኣይተጸገምናን። ምክንያቱ በብወገነን ነናተን ማሕበር፣ ነናተን ናይ ጥዕና ማሕበራት እውን ስለ ዝጸንሐ፣ እዚ ውዳበ እዚ ከዓ መሊሱ ነቲ ዝነበረ ውዳበ ከዓ ኣሐይልዎ ማለት እዩ። እቶም ትማሊ ኣብ ሜዳ ኩዕሶ ምስ ክለባት ድንቂ ብቕዓት ዘመስክሩ ዝነበሩ ስፖርተኛታት፣ ዋላ እኳ ጫማ ሰቒሎም ካብ ስሩዕ ጸወታ እንተረሓቑ፣ ኣብ ደመ ነብሶም ዝተጸንበረ፣ ኣብ መንፈሶም ዝሰረጸ ፍቕሪ ስፖርት ክወጽእ ኣይክእልን እዩ። ኪኖቲ ጥዕንኦም ንምዕቃብ ዘካይድዎ ግጥማት፣ ኣብ ምስግጋር ተመክሮ፣ ብእወታ ምጽላውን ኣብ ምትሕልላፍ ስፖርታዊ ታሪኽ ዘይነዓቕ ኣበርክቶ እዮም ዝገብሩ። ማልያ ናይ ቀደም ክለባቶም ለቢሶም ናብ ሜዳ ብምእታው፣ ንተካእቲ ወለዶ ዘስርጽዎ ክብርታት ስፖርትን ፍቕርን እውን ንኡስ ኣይኮነን። ሰለስተ ዕላማ እዩ ዘሎ። ብዓብዩ በቲ ስፖርታዊ ደረጃ ክንሪኦ ንኽእል ማለት እዩ። ካልኣይ ስድራ ቤታዊ፣ ሳልሳይ ከዓኒ እቶም ተጣፊእና ዝነበርና፣ ነዊሕ ግዜ ዘይተረኣኣና ነባራት ተጻወትቲ ብሓንሳብ ዝነበርና፣ ከምኡ እውን ቅድሜና ዝጻወቱ ዝነበሩ፣ ከምኡ እውን ንዓና ዘሰልጠኑ ዓበይቲ ሌጀንድ ዝኾኑ ኣሰልጠንቲ፣ ነዚ ኩሉ ተጻዋታይ ዘፍረዩ፣ ብሓንሳብ ምስኦም ምውዓል ወይ ብሓንሳብ ምስኦም ኣብዚ ተኣኪብካ ኩሉ ነገር ምፍጻም፣ እዚ ሰይ ካብዚ ንላዕሊ ዕግበት ኣይነበሮን። እቲ ዕላማ ሕጂ እንታይ እያ? እቲ ቀንዲ ዕላማ እዘን ዝበልኩኻ እየን። ኣሰልጠንትና ርኢና፣ እዞም ነባራት ተጻወትቲ ዝነበሩ ኣብዚ ርኢና፣ ከምኡ እውን እቶም ካብ ዲያስፖራ ዝመጻእና ምስ ስድራና፣ ምስ መጻወትና፣ ምስ ሃገርና፣ ምስ ኩሉ ከዓኒ በዚ ረብሓታት እዚ ከዓ ክትሪኦ ኣለካ። እቲ ንሕና ዝመጻእናዮ ከዓኒ ሰለስተ ዕላማ ከዓኒ ሃሪምናዮ ማለት እዩ። ስድራና ተራኺብና፣ ምስ ተጻወትና ተራኺብና፣ ምስቶም ዓበይቲ ኣሰልጠንትና ተራኺብና፣ ብዓቢኡ ከዓኒ ኣብ ሃገርና ኣለና ማለት እዩ። ናይ ብሓቂ ካብ ናፍቖት ዝዓቢ ነገር የለን። በቃ ናፍቖት ከቢድ እዩ ሓቂ ዘረባ። ንሕናሲ ገሊኦም ብሞት ዝተፈለዩና ክንዝክር ከለና፣ ብኣካል ዘለዉ፣ ኣብ ሕማም ዘለዉ፣ ንኩሉ ነገር ደጣመረ ነገር ኮይኑ ስለ ዝረኸብኮ፣ ኣነ በዚ በቃ ናይ ብሓቂ ገንዘብ ትርጉም የብሉን። እቲ ምርኻብን እቲ ምትሕቋፍን እቲ ፍቕርን ግን ዝኾነ ነገር ምፍላይ ደይብሉ፣ ዓቢ ከም ዓቢ፣ ንእሽተይ ከም ንእሽተይ፣ ብኸምዚ ተሓቋቒፉ ክኸይድ ዘቐነዮ ገለ፣ ስቴድዮም ናይ ቀደም ኣዘኪርኩምና፣ ቅድሚ 20፣ ቅድሚ 25 ዓመት ዝነበረስ ናይ ብሓቂ ክብለና ቀንዩ ኩሉ ሰብ። ኣብ ከተማ ዋላ ክትወጽእ ከለኻ ዲኻ ተራኺብካ ምስ ኩሉ ነገርሲ፣ ብሓቂ በቃ ዓቢ ፍቕራዊ ስእሊ ብዓቢ ነገር ኣሕሊፍና ክንከውን ይብል መቸም ኣነ። ንዓይ ከኣ ደስ ኢልኒ በዚ ኣጋጣሚ እዚ ማለት እዩ። ኩሉ ተጣፊኡ ዝነበረ ሰብ፣ ተራኺቡ ዘይፈልጥ ሰብ፣ ኣብ ውሽጢ ኣስመራ ከለና ተራኢና ዘይንፈልጥ፣ ድሕሪ እቲ ኩዕሶ ነዊሕ ዓመታት ዝተፈላለና ሰባት ዘራኽብ እዩ ነይሩ። ብጣዕሚ ደስ ዘብለካ መደብ እዩ ነይሩ። ንሕና ምስ ተሓበርና፣ ንሓደ ሰሙን ዝኸውን ውድድር ኣሎ ምስ ተባህለ፣ ሰብ ከካብ ዘለዎ መጺኡ ተራኺቡ ነቲ ውድድር ልምምድ ጀሚሩ፣ ብሓንሳብ ሓደ ሰሙን ዝኸውን ከነሕልፍ ብጣዕሚ ደስ ዘብል ግዜ ነይሩ። ልክዕ እቲ መልእኽቲ እንታይ እዩ መሲሉካ? ንሕና ካብቶም ቀዳሞት ዝነበሩ ኢና ተረኪብናዮም። ቅድመና ዝነበሩ ተፃወትቲ ኣለዉ፣ ብዙሓት፣ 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 ብዙሓት ተፃወትቲ ኣለዉ። ካብኣቶም ወሪስና ኢና ንሕና። ንዖም እንዳረኣኻ ዓቢኻ ኢኻ እቲ ኩዕሶ ናይ ሃገርካ ከተዕብዮ ጅምር። ተቐቢልና ከዓኒ ኣይሓፈርናዮን። ስጋዕ ዝነበርናሉ ንሕና ግዜ፣ ስጋዕ 97 ከባቢ ሃገርናስ እታ ትፍራሕ ዝነበረት ኣብ ኢስት ኣፍሪቃ እያ ነይራ። ስጋብ ኩሉ ትዝክርዎ ኢኹም፣ ምስ በዓል ናይጀርያ ይኹን ዋላ ምስ ካሜሮን ከመይ ከም ዝነበረ፣ እንታይ ዓይነት ብሉጻት ተጻወትቲ ከም ዝነበሩና ዝፍለጥ ነገር እዩ። እዚ ካብቶም ቀዳሞት ዝወረስናዮ ንሕና ኢና። እዞም ነባራት ተጻወትቲ ተባሂሎም፣ ዲያስፖራ ከዓ ሕጂ እቶም ገይሮምዎ ዘለዉ መልእኽቲ ነዞም ዝጻወቱ ዘለዉ ሕጂ እዩ። እቲ ናህና ተቐቢልና ንሕና ረኪብናዮስ ንዕኦም ኢና ክነረክቦም ዘለና። ሕጂ ንሕና ከዓ ንዕኦም ኣጆኹም እናበልና፣ ሓገዛት እንዳገበርካ፣ ብሰልዲ ዘይኮነሲ ብርእስኻ ትሕግዞ። ተጻዋታይ ዝነበረስ ብዝኾነ ነገር ክሕግዝ ይኽእል እዩ። ኩሉ ሰብ እንድሕር ተሳቲፍዎ ነዚ ነባር ዝነበረን እቶም ዘሎን እቲ ሃገርና ብቐሊሉ መልእኽቲ፣ ዝያዳ መልእኽቲ ተመሓላሊፉ እንድዩ፣ ዝያዳ ከዓኒ ከዕብዮ ይኽእል እዩ ነቲ ስፖርት ኢለ ይሓስብ ኣነ። ኣብዚ ምምፅኦም፣ ሓደ ካብቲ ፍሉይነት ወይ ክምስገኑ ዝግብኦም ኩሉ ካብ ሙሉእ ዓለም መፂኦም ኣብዚ ብኣካል መፂኦም፣ እዚ እቲ ፍሉይነት ካብቲ ናይ ዝሓለፈ ዝገበርናዮ ንጥፈታት እቲ ናይዚ ፍሉይነቱ እቲ ሓያል ጎኑ እዚ እዩ ማለት። ስለዚ ተጠርኒፎም ብኣካል እሶም መፂኦም ኣብዚ ምስ መዛንኦም፣ ምስ መፃወትቶም እቲ ናይ ቀደም ተመክሮኦምን ንተካኢ ወላዲ፣ ነቶም ተካእቲ መጻእቲ ትስፉዋት መንእሰያትና ንምትሕልላፍ፣ እቲ ዕላምኡ እዩ ዘደካ። ኪኖቲ ውዳበ እቲ ዕላማ ከዓ ክግለጽ ስለ ዘለዎ፣ እዚ እውን ገዛእ ርእሱ ሓደ እቲ ናቶም ተመክሮ ንተካኢ ወለዶ ምትሕልላፍ ኣሎ። ከምኡ ከዓ ናይ ቀደም ተዘክሮ ምስቶም መዛኑ ኮንካ ከዓ ምሕዳስ ነዚ ዘክሮ ቀደም እንታይ ነይሩ፣ ሕጂ እንታይ ኣሎ፣ ገለ እዚ እውን ምሕዳስ ኣሎ። ብዓብዩ ከዓ ኣብ እቲ ናይ ጅምር ግድፍ ውልዕ ጥፍእ ዝብል ዘሎ እዚ ናይ ምዕባለ ኩዕሶ እግሪ ሃገርና ከዓ እዚ ማንም ሰብ ኩሉ ሰብ ስለ ዝስምዖ ነዚ እውን ኩሉ ኣብዚ ዘሎ ዓቕሚ ሰብ ቀሊል እውን ስለ ዘይኮነ ተጠርኒፍካ እውን እሂን ምሂን ንበሃለሉ መድረኽ እውን ክፍጠር ይከኣል ኢልና ንሓስብ። ንኸምኡ እዩ ከዓ እቲ ክስታይ፣ እቲ ዝዓበየ፣ ኣብ ትሕቲ ጽላል ኮሚሽን ስፖርት ኤርትራ እዚ እውን ኣፍልጦ ከም ዝሃቦ ነዚ መደብ እዚ ዓብዪ ክብሪ፣ ዓብዪ መደብ ከም ምዃኑ ኣሚኑሉ ንኹሉ ግሪን ላይት ከም ዝሃበና እዚ እውን ክምስገን ይግብኦ። ብዓብይኡ ሃገራዊ ፌደሬሽን ኩዕሶ እግሪ ኤርትራ፣ ፌደሬሽን ኩዕሶ እግሪ ዞባ ማእከል፣ ጨንፈር ስፖርት ዞባ ማእከል እዚኦም እውን ተመላላኢ ነይሩ። እዚኦም እውን ኣፍልጦ ሂቦምና ንኹሉ መደባትና እንታይ ክንተሓባበረኩም፣ ኣብ እንታይ ኩሉ ንኹሉ ሜዳ ድዩ፣ መሳለጥያ ድዩ፣ ንኹሉ ነገር እውን ተሳትፎ ነይሩ እዩ። ናይ ኩሉ እዩ ተመላላኢ ኢድ ሕጂ ምስቲ እሶም ሓሊሞሞ፣ ሒዞሞ፣ መዲቦሞ ዝመፁ ኩሉ ተሳኒ እዩ ማለት እዩ። ስኒት ሓይሊ እዩ። ብስምረት ዝፍጠር ፍቕሪ እውን ኣዝዩ ዓቢ እዩ። ሓድሕድ ብሞራል፣ ብንዋትን ብምኽሪ ብተመክሮ ኣብ ምድግጋፍ ዝህልዎ ግደ ተለካዒ ኣይኮነን። ኣርኣያነት ብግብሪ እዩ ዝረአ። ካብ ብወንጭፍ ደሃይ ብቐረባ ምትሕትታት፣ እሂን ምሂን ምብህሃል፣ ካብ እቲ ዝሓየለ ነቲ ዝደኸመ፣ እቲ ዝረኸበ ነቲ ዝሰኣነ፣ እቲ ዝጠዓየ ነቲ ዝሓመመ ኣጆኻ ክብልን ከሳልይን ይኽእል። እዚ ከምዚ ዝኣመሰለ ሰናይ ተግባር ከኣ ኣብ ዝሓለፈ ዓመታት ብግብሪ ክትርጎም ተራእዩ። ኣብ ኣሜሪካ ዘለዉ ኣለዉና ኣባላትና፣ ኣብ ካናዳ ኣለዉ፣ ኣብ ኤውሮጳ፣ ኣፍሪቃ እውን። ሕጂ እንታይ እዩ፣ ከም ሓደ ማሕበር ተጠርኒፍና ክንከይድ ጸኒሕና። መብዛሕትኡ ግዜ ኣብ ዝተጸገሙ ተጻወትቲ ምሕጋዝ፣ ኣብ ደገ ንድመጹ፣ ናይ ሕክምና ድጎደሎም ባዕልና ብምምላእ ሕክምናኦም ወጻኢታቶም ባዕልና ንሽፍኖ ነይርና። ስፖርት ኣብ ሱር ባይታ ወይ ኣብ መሰረት እዩ ዝትከል። ነቲ ኣብ ህጻናት ዝካየድ ወፍሪ ግን ድሕረ ባይታ ክህልዎ ኣለዎ። ካበየናይ መድረኽ ተበጊሱ ናበይ በጺሑ ኣብ ርእሲ ምሕባሩ፣ ናበይ ክቕጽል ከም ዝግባእ እውን ንጹር ስእሊ እዩ ዝህብ። ናይ ትማሊ ጋንታታት፣ ናይ ጽባሕ ክለባት፣ ካብ ብሰነድ ብኣካል ዝተረኸብሉ ባይታ ምጥጣሕ ይጽንሓለይ ዘይበሃሎ ስራሕ እዩ። ወፍሪ ትማሊ ፍረ ሎሚ ጻማ ጽባሕ ስለ ዝኾነ፣ ሃብታም ድሕረ ባይታን ዓበይትን ጸለውትን ስፖርተኛታትን ዘፍረየ ኩዕሶ እግሪ ኤርትራ ናብ ዝለዓለ ደረጃ ክበጽሕ ሓያል ስራሕ ከም ዝሓትት ዘካትዕ ኣይኮነን። እቲ ረብሓ ንሃገር፣ እቲ ዕማም ናይ ኩሉ ዜጋ ስለ ዝኾነ፣ ገዳይም ተጻወቲ ኩዕሶ እግሪ እውን ነዚ ዕላማ ኣብ ቅድሚት ብምስራዕ ክሰርሕሉ ጸኒሖምን ኣለዉን። ነዚ ናይ ስፖርት ሃገርና ንምምዕባል፣ ሕጂ ብምንታይ ኢኻ ትጅምር? በቶም ነባራት ኢኻ ትጅምር። እቶም ነባራት እዮም ነቶም ንኣሽቱ መንእሰያት ተመክሮ ናቶም ከሕልፉ ዘለዎም። ዋላ ገለ ብዙሕ ተዘራሪብና፣ ከምዚ ዝበልካዮ፣ ሓቢሮም ክሰርሑ ከም ዘለዎም፣ ንዕቤት ናይ ስፖርት ሃገርና፣ ብፍላይ ከኣ ንኩዕሶ እግሪ፣ ናይ ሓባር ውጽኢት። በብውልቅኻ ድሕር ሰሪሕካ ኣይትዕወትን ኢኻ። ናይ ሓባር ድሕር ኮይኑ ግን ነታ ሃገር ይጠቅም፣ ነተን ጋንታታት እውን ክተማዕብለን ትኽእል ማለት እዩ። ሕጂ ስጋዕ ከምዚ ኢና ተዘራሪብና ዘለና። ኣይ ሆፕ እሶም ከማን እቲ ኩሉ ናትና ሓሳባት ገለ ገለ ከምዚ ዝበልካዮም፣ ቁሩብ ተረሓሒቖም ዝጸንሑ ነይሮምና፣ ንዖም ከኣኒ ኣብ ሓደ ኣምጺእናዮም፣ ኣብ ሓደ ጣውላ ኮይና ተረዳዲእና ንስፖርት ሃገርና ብፍላይ ከኣ ንኩዕሶ እግሪ ንኸማዕብሉ ብሓንሳእ ኮይኖም ክሰርሑ ተረዳዲእና ኣለና ማለት እዩ። ኩሉ ግዜ ኣብ መጀመርያ ትገብሮ ነገር ምትሕቋፍ፣ ምትእኻብ እንዲኻ ትምስርት። ብድሕሪኡ ኸኣ ካብዚ ዝዓቢ ነገር ከኣ ምስ ዓበይቲ ነገራት ተራኺብካ ንሃገርካን ነቲ ዕቤት ደረጃታት ስፖርት ድመጽእ ዘሎ መንእሰያት ከኣኒ ሞር ተሓጋጊዝና ዝያዳ ንኽንዕብዮ ከኣ፣ ኩሉ ግዜ ድሓተካስ ፋሲሊቲ፣ ማተርያልስ፣ ገንዘብ፣ ብዙሕ ነገር እንዳሓተካ ንዑይታት ከኣ ብዝበለጸ ነገራት ከኣ ካብዚ ሓሳብ እዚ ወሲድና ብዝዓበየ ነገር ተሓጋጊዝና፣ እታ ድዓበየት ናሽናል ቲም እንዲኻ ክተቕውም ትደሊ፣ ናብኣ ከኣ ብዙሕ ነገር ፎካስ ክንገብር ከኣ ራኢ ኣለኒ እብል መቸም። ሕጂ ናበይ እዩ እቲ ካልኣይ ስቴፕሲ ናበይ እዩ? ድሕሪ እዚ ተጻዋታይ ይእከብ ኣሎ፣ ይነጥፍ ኣሎ። ድሕሪ እዚ ኸ ተራ ናይ መን እዩ ክኸውን? እዚ እውን ሃገራዊ ፌደሬሽን ኩዕሶ እግሪ ኤርትራ ይዝንግዖ ኢልና ኣይንሓስብን። ገለ ዝርርብ እውን ጀሚርና ኣለና። ገለ መድረኻት እንድሕር ተፈጢሩ እውን እዚ ተመክሮ እዚ ሃብታም ተመክሮ፣ ክዕቀብ ዘለዎ ተመክሮ፣ ክተሓላለፍ ዘለዎ ናብቲ ኔክስት ጀነሬሽን ተመክሮ እውን፣ ኣብ ሓደ ከምዚ ኣስተምህሮ እንዳገበርካ ወይ ናብ ጋንታታት እንዳኸድካ ድዩ ወይ ገለ ክፋል ናይተን ጋንታታት እንዳጸዋዕካ እውን ገለ ነገር ክግበር ሓሲብሉ ኣሎ ሃገራዊ ፌደሬሽን። ገለ ኣፈናዊ ዝርርብ ንገብር ኣለና። ምስቲ ግዜኦም መደብ ሒዞምዎ ዝመጹ ምስኡ እንዳሳነና ገለ ክንገብር እውን ኣለና። ካብ ግዜ ናብ ግዜ ግን ክምዕብል ክዓቢ ክኽእል ኣለዎ። ሓንቲ ኢድ በይና ኣይተጣቕዕን እያ። ከም ማሕበር ገዳይም ቆይማ ትኸይድ ኣላ። ምስኦም ርክብ ይግበር ኣሎ። ናበይ ሕጂ እቲ ምዕባለ ስፖርት ሃገርና ከኣ ንሪኦ ኣለና። ብፍላይ ኣብ ኩዕሶ እግሪ ቁሩብ ጎዲልና ኣለና። ብዘይ ቀልዓለም ኩሉ ሰብ ዝኣምነሉ እዩ ማለት እዩ። ከምቲ ኣብ ዓውዲ ብሽክለታ፣ ኣብ ዓውዲ ኣትሌቲክስ ዝርከብ ዘሎ ዓወታት እውን ብኩዕሶ እግሪ እውን ልክዕ ከምቲ ንሳቶም ዘምጽዎ ዝነበሩ ዓወታት፣ ከም በዓል ኣማኑኤል ገለ ኩሉ ዘምጽዎ ዝነበሩ ቀደም ናይ ቀደም ትዘክሮ እንድሕር ኢኻ ብዙሕ ዓወታት እዩ ዝመጽእ ነይሩ። ንኸምኡ ክንከውን ከኣ ነታ ሃገራዊት ጋንታ ነተስፍወላ። እቲ ጅማሮ ብዙሕ እዩ። ነዚ እውን እንዳሃብተምካ፣ እንዳተራኸብካ፣ ይህን ሚህን እንዳተባሃልካ፣ እዚ እውን ክዓቢ ክኽእል ኣለዎ ኢልና ንሓስብ ከም ኮሚቴ ገዳይም ኩዕሶ እግሪ። ናይ ሎሚ ዓመት ውድድር ካብ ናይ ዝሓለፈ ዓመታት ዝሓሸ ኣወዳድባን ተሳታፍነትን ነይርዎ። እቲ ውድድር ንሓደ ሰሙን፣ እቲ ዝነበረ ሓጺር ግዜ፣ ንሳቶም እውን ካልእ ካልእ ተመሳሳሊ ዕላማ እውን ሒዞም ስለ ዝመጹ፣ ኣብ ካልእ ዞባታት ከይዶም ናቶም ተመክሮ ዘሕልፍሉ ባይታ እውን ክፈጥሩ ብዙሕ ዕላማ እውን ስለ ዝመጹ፣ እቲ ግዜ ክሓጽር ክኽእል ኣለዎ። ምኽንያቱ ልክዕ ከምቲ ናይ ፌደሬሽናት ዘካየድዎ ውድድር ይኹን፣ ጽዑቕ ውድድር ኣብ ውሽጢ ሰሙን ከምዚ ዓይነት ዕዉት መደብ ከተካይድ ከለኻ፣ እቲ ዝነበረ ውዳበ፣ እቲ ዝነበረ ምውህሃድ ንምግማቱ ኣየጸግምን፣ እቲ ዝነበረ መደብ ማለት እዩ። ሕጂ ኣብቲ ውዳበ ግን ምስ ኩለን ጋንታታት ተራኺብካ ውድድር ክስራዕ ምተኻእለ ነይሩ። ግን ግዜ ክወስድ እዩ፣ ንኣስታት 2 ወርሒ እውን ክኸይድ እዩ። ኣብ ሽዱሽተ ጋንታታት ቶርናመንት እንድሕር ዋን ራውንድ ቶርናመንት ከተካይድ ተኾይንካ፣ እቲ ግዜ እውን ስለ ዘየብል፣ ኣብ ውሽጢ ሓደ ሰሙን ግን ኣብ ክልተ ጋንታ ፈሊኻ፣ ካብ ቀዳመይትን ካልኣይትን ካብ ግሩፕ A፣ ቀዳመይትን ካልኣይትን ካብ ግሩፕ B፣ ኣብዚ እተን ዝሓለፋ ቀዳመይትን ካልኣይትን ዓቢ ዕድል እዩ ኢልና ንሓስብ። ቀዳመይትን ካልኣይትን ካብ ሰለስተ ጋንታ ክትሓልፍ ከላ፣ ኣርባዕተ ጋንታታት ከኣ ናብቲ ፍርቂ ፍጻመ፣ ርብዒ ፍጻመ እንዳበላ ክሪስ ክሮስ ተጻዊተን ብኸምዚ ወዲብናዮ ማለት እዩ። ብኸምቲ ዝሓሰብናዮ ከኣ ኣዝዩ ጽፉፍ መደብ፣ ኩሉ ዝተሳተፎ፣ ልዕሊ ኩሉ ዘሐጉሰካ ከኣ ኣብዚ መደብ እዚ፣ ኩሉ እዩ መፂኡ ኣብዚ ውድድር። ገዳይም ኣሰልጠንቲ፣ ገዳይም ደያኑ፣ ዋላ ደያኑ እውን፣ ኣብዚ ዝገበርናዮ ቅድሚ ሕጂ ንፌደሬሽን ኢና ንህብ ነርና። ሕጂ ግን ሌጀንድ ዝኾኑ ደያኑ እሞ ከዓ ንዕኦም ዝርእሎም ዝፃወትዎም ዝነበሩ ቀደም ንዕኦም ተዘክሮ እውን ንዕኦምን ዓብዪ ክብሪ ተዋሂብዎም። እቶም ሌጀንድ ደያኑ ከዓ መፂኦም ነዚ መደብ ኣስታት ሰሙን ስርሖም ኣዋዲዶም፣ ስርሖም ኩሉ ገዲፎም ከዓ ነዚ መደብ እዚ ክብሪ ሂቦም ከዓ ኣብዚ ውድድር ተሳቲፎም። እዚ ሓደ ካብቲ ብልጫ ኢልካ ክትብሎ ትኽእል። ብዓብዩ እውን ኣብኡ መፂኦም ናይ ቀደም ተፃወትቶት ብምልኦም ካብ በዓል ኮረሪ ጀሚርካ ንምጥቃስ ንኩሎም ሽም ብዙሓት ስለ ዝኾኑ ሓደ ገዲፍካ ሓደ ክትጠቅስ እውን ፅቡቅ ኣይኮነን። ግን ብምልኦም እዞም ገዳይም ዝበሃሉ ተፃወትቶት ነበር እውን ኣብዚ መደብ ኣካል ናይዚ መደብ ኮይኖም ይኸዱ ነይሮም። ብዓብዩ ከዓ እቶም ኣሰልጠንቲ ናይ ቀደም ዘሰልጥኑ ዝነበሩ ከም በዓል ኣቶ ተኪኤ ኣብርሃ፣ ከም በዓል ብርሃነ ረዘነ፣ ከም በዓል ወዲ ኣርባዕተ፣ ከም በዓል ገዛኢ፣ ከም በዓል መምህር ዳንኤል፣ ኩሎም እቶም ኣለዉ ዝበሃሉ ከም በዓል ቴድሮስ፣ ከም በዓል ግርማይ ዝበሃሉ ብምሎም ኣሰልጠንቲ እዚኦም እውን ኣብቲ መደብ መዓልታዊ እንዳመፁ ይከታተልዎ ነይሮም። እዚ እውን ሓደ ካብቲ ነቲ መደብ ዘማመቆ ዘህብተሞ ኮይኑ ይስማዕ። እሱ እዩ ከዓ እቲ ዓላማ ማለት እዩ። ገዳይም ኣሰልጠንትኻ እንድሕር ደኣ መፂኦም፣ ገዳይም ተፃወትትኻ እንድሕር ደኣ መፂኦም፣ ገዳይም ደያኑኻ ዝነበሩ እንድሕር ደኣ መፂኦም ሲ ካብዚ ዝዓቢ መደብ ኣሎ ኢልካ ክዝረብ እውን ኣይከኣልን። ኣብዚ ምስ መፃና ካብ መጠን ንላዕሊ ኢና በቃ ተሓጒስና። እንታይ እዩ ኩሉ እዞም ኣብዚ ዝፀንሑ ኮሚቴ ናይ ብሓቂ እዮም ከም በቲ ንደልዮ ደይኮነስ ካብኡ ንላዕሊ ተዳልዮም ፀኒሖምና። ሕጂ እቲ ንኣሽቱ ነገራት፣ ቴክኒካል ነገራት ኣብ ከምኡ ጥራሕ ኢኻ ክትዛረብ ትኽእል። ኣብቲ ፀወታ ምምዳብ ድዩ፣ ኣብቲ ናይ ደያኑ ድዩ፣ ኣብ ገለ ድዩ ቁሩብ ክትኣልዮ ደለካ ነገራት ኣሎ። እሱ ከዓ ብሓባር ኮይና ፈቲሕናያ ማለት እዩ። እተን ጋንታታት እውን 25 ተፃዋቲ ከምፃ ከም ደለወን፣ እቶም 25 ተፃዋቲ ከዓኒ ስጋብ ኣብቲ ናይ መዕፀዊ ሴረሞኒ ከዓኒ ክርከቡ ከም ደለዎም ኣብዚታት ቴክኒካዊ ነገራት ጥራሕ። እቲ ዝዓበየ ነገር ግን ወዲኦም እዮም ፀኒሖምና። ኩሉ ግዜ መሳልል ወይ ከዓኒ ኮኔክሽን ድሕር ደይብልካ ክስራሕ ኣይከኣልን እዩ። ኣብዛ ዓዲ ብፌደሬሽን ደካይዱ ደሳልጡ፣ ብፍልጠት ንኩሉ ነገር ኣብ ፅፍሒ ደለዉ ከም በዓል መምህር ሞሳዝጊ፣ ኩላ ኣብዚ ዝተሓባበረትና ገዳይም ተፃዋቲ ማለት እዩ። ንነገራት በዚ ውሽጢ ኣሳሊጦምልና እዮም ፀኒሖም። ልክዕ እቲ ብህዝባዊ ርክባት ይኹን፣ ምስ ፌደሬሽን ይኹን፣ ምስ ናይ ገዳይም ይኹን ገለ ኩሉ ተፃሂፉ ይፀኒሕና። ንሕና ብኔው ከዓ ተወዳዲብና መፂና ነዚ ነገር እዚ ክውን ንክንገብር ዝገበሩ መጀመርያ ባይታ ናይ ዓድና ኢና ክነመስግኖም ንደሊ ማለት እዩ። ኩሉ ከዓ ፅፉፍ ኮይኑ ፀኒሑ ከምዚ ትሪእዎ ዝቐነኹም ከዓ ብምዕሩግ ኣገባብ ከዓ ተወዲኡ ኣሎ ማለት እዩ። ዛጊት ብዝተፈላለየ ምኽንያት ኣብዚ ማሕበር ንዘይተጠርነፉ ዘለዉ ገዳይም ስፖርተኛታት እቲ ማዕጾ ርሑብ ምዃኑ እዮም ኣካየድቲ ማሕበር ገዳይም ስፖርተኛታት ዝገልጹ። ዕድል ሂብና ኢና። ግድን ንኣብነት፣ ጋንታ ኣልታሕሪር እንድሕር ኣላሲ፣ ኣልታሕሪር ንበይና ኣይኮነትን ትፃወታ። እቶም ገዳይም ዝነበሩ ኣልታሕሪር ከም ማሕበር ምስታ ጋንታ ዝፃወቱ ኣለዉ። ካልኦት እውን ዋላ ኣብ ካልኣይ ዲቪዥን፣ ኣብ ሳልሳይ ዲቪዥን፣ ናይ ቀደም ኣብ ናይ ዲቪዥን ዝተፃወተ እውን ክፃወት እየ፣ ዓቕሚ ኣለኒ ክሳተፍ እየ ዝበለ እውን ነዚ ማዕጾና እቲ ባብና ክፉት እዩ ነይሩ። በቲ ናይ ዕድመ ክልል ዘወፃናዮ ንዕኡ ኣብ ኩሉ እንዳሰኳዕና ከዓ ኣብቲ ውድድር ከም ዝነጥፉ ከዓ ጌርና ኢና ማለት እዩ። ግድን ምናልባሽ ብኻልእ ርድኢት ከይትኾኑ እተን ሓሙሽተ ጋንታታት ተኢልና ሲ ንዐን ጥራሕ ዝምልከት ዘይኮነ ኩሉ ዘሎ ስፖርታዊ ዝፃወተ ብምሉኡ ኣብዚ መደብ እዚ እትው ከም ዝነበረ ከም ዝተሳተፈ ከዓ እግረ መንገደይ ከስምረላ ደሊ ማለት እዩ። እወ፣ ንሕና ኣቐዲምና ነቲ መደብ ምስ ፈለጥናዮ ቅድሚ ሓሙሽተ ሽዱሽተ ወርሒ ምስ ተነገረና፣ ዝትብሎ ዘለኻ ናይ ብሓቂ፣ ክንረኽቦም ብኣካል ክኢልና ኢና። ኣብቲ ውድድር እውን ዋላ ኣይሳተፉ መፂኦም ብኣካል፣ ጠጠው ኢሎም ሞራል ክህቡ፣ ሓሳባት ከፍስሱ ኣብቲ ውድድር ተፀዊዖም እዮም። ገለ ገለ፣ ክመፁ ዘይክእሉ፣ ፀገም ዘለዎም እንተዘይኮይኖም መብዛሕትኦም መፂኦም ነቲ ውድድር ተኸታቲሎሞ ኮፍ ኢሎም ምሳና ክሳብ ፀወታ ዝውዳእ ኮፍ ኢሎም ተዓዚቦሞ እዮም። እቶም ዝኽእሉ ኣካላት ከዓ መፂኦም፣ ተሳቲፎም ዋላ ጠጠው ክንብል ኢና ንሕና መልእኽቲ ክነመሓላልፍ ኢና ኢሎም ኣብቲ ውድድር ምሳና ወዲኦሞ እዮም። ናይ ብሓቂ ደስ ዘብለካ እዩ። ዝፈልጥዎም ሰባት ከዓ ዕርኽቶም መፃወቶም ስለ ዝኾኑ እዞም ዝመፁ ኣብኡ ኩሉ ሰብ ተራኺቡ። እዚ እቲ ዓቢ መልእኽቲ ነዞም ንሕጂ ዘለዉ መልእኽቲ እዩ። መጺኦም ስለ ተኸታተልዎ ድማ እቲ መልእኽቲ ብግቡእ በጺሕዎም እየ ዝብል ኣነ። ድሕሪ 2006 ሓጺር ስረ ምስ ገበርኩ ኢለካ ኣነ። ንባዕለይ እውን ሕጂ ኣነ ካብቶም ጠፊኦም ዝነበርኩ ሰባት እየ። ነዚኣቶም ምስ ረኣኹ ግን ክትጻወት ኣለካ። ከምዚ እንድዩ፣ ከምዚ ስራሕኻ ገዲፍካ ክትጻወት፣ ናብራኻ ገዲፍካ ክትጻወት ዓቢ ነገር እዩ። ማለት እቲ ስምዒት ኣሎ ውሽጢ። ዝድረኸካ እኮ እቲ ስምዒት እኮ ባዕሉ እዩ ዝድፋእካ። ንኽሰርሕ እየ፣ ንከምዚ እየ ኣይኮነን። እቲ ስምዒት ኣሎ። እቲ ስምዒት እንድሕር ኣሎ ከኣ ኩሉ ግዜ ደገፍ ኢኻ ትደሊ። ወይ ዝሰማማዓካ ሰብ ትደሊ። ሕጂ ድማ እዞም ጠፊኦም ዝበሃሉ ዘለዉ ነዚ ምስ ረኣዩ ኣብ መጀመሮ ተገይሩሎም ስለ ዘለዉ ኩሉ ከይፈተወ እንዳጎየ ክመጽእ እዩ። ለካ ከምዚ ኣሎ እዩ፣ ለካ ከምዚ ክንገብር ንኽእል ኢና ንሕና ኢሎም እንዳጎዩ ከም ዝመጹ ርግጸኛ እየ። በብዘለናዮ ከኣ ንሕና ካባኻትኩም ጀሚሩ ጋዜጠኛታት ብጣዕሚ እየ ዘመስግነኩም። እዚ ትገብርዎ ዘለኹም ዓቢ ተራ ኣለዎ ከኣ ናትኩም። እቲ ትገብርዎ ዘለኹም ድጋፍ እንዳገበርኩም እዚ ክርእይዎ ከለዉ ንሳቶም ዘይመፅሉ መንገዲ የለን። ንሕና ከዓ በብግልና ተራኺብና ኣብ ደገ ሻሂ እንዳሰተና ድዩ ገለ እንዳበልና ድዩ እንዳዓለልና ንከምዚ ጥርነፉ ክንገብሮ ቀሊል እዩ። እቲ መጀመሮ ተጀሚሩ ኣሎ ሕጂ። እቲ ምጥርናፍ እዩ ተሪፉ ዘሎ። እቲ ምጥርናፍ ከዓ ቀሊል እዩ ሕጂ ንክትጥርንፎ። በርከ ተጀሚሩ እዩ። ጋንታ ኣስመራ ቢራ ጌና እንዳተፃወትና ከለና ኢና ብማሕበር ጥርኑፋት ነይርና። ዋላ ምስ ኣቋረፅና እቲ ጥርናፈና ኣየቋረፅናዮን። ንነዊሕ ዓመታት ብሓንሳብ ተጠርኒፍና ስለ ዝፀንሓና ኢና ነዛ ዓወት እዚኣ በቂዕና። ምኽንያቱ ካብ ልምምድ ኣነ ካብ ኩዕሶ ካብ ዘቋርፅ ልምምድ ኣቋሪፀ ኣይፈልጥን እየ። ቀፃሊ ኣብ ልምምድ ኣለኹ። ኣብ ሰሙን ክልተ ግዜስ ግድን ኣለኒ። ሕጂ እቶም ማሕበርና እውን ከምኡ ቀዳም ቀዳም ተጠርኒፍና ኣብዛ ንእሽተይ ስታድዮም ንፃወት ኢና። ከምኡ ኣልታሕሪር እውን ጥርኑፋት እዮም። ካልኦት ተን ምሳና ተፃወታ ማሕበራት ክጥርነፋ ከም ዘለወን እውን ብዙሕ ጎስጓስ ኢና ንገብር። እዚ ውድድር እዚ ክመፅእ ከሎ ግን ግድነት ክቕረባን ክወዳደራን ከም ዘለወን ብመገድና ንሕብረን ኢና። ሕጂ ንሕና ከም ጋንታ ኣስመራ ቢራ እታ ዋንጫ ተገድሰና እያ ኩሉ ግዜ። እቲ ናይ ነዊሕ ዓመት ልምምድ ዘይምቁራፅ ድማ ካብ ኣኣተን ቁሩብ ፀብለል ኢልና ወፂና ኮይኑ ይስምዓኒ። ምኽንያቱ ዘቋርፅ ልምምድ የለን ካባና። ቀፃሊ ሕጊ ኣለና ማሕበር። እዚ ሕጊ ማሕበር እዚ ብግቡእ እዩ ዝኸይድ። ዘይመፀ ሰብ ኣብታ መዓልቲ ትሬን እውን መቕፃዕቲ ኣለዎ። ሕጂ እዚ ቁሩብ ካብተን ጋንታታት ንዓና ቁሩብ ፍልይ ኣቢሉ ኣርእዩና ኣሎ። ዋላ ኣብቲ ፀወታና እንድሕር ርኢኻዮ ተኾንካ ቁሩብ ፍልይ ዝበለ ፀወታ ኢና ንፃወት። ምኽንያቱ ኣብ ትንፋስ ኣብ ምንቅስቃስ ቁሩብ ንበልፀን ከም ዝነበርና ብዙሕ ሰብ ርእይዎ እዩ። እቲ ጥርናፈ እየ ዝብል ኣነ። ናይ ነዊሕ ዓመት ጥርናፈ ነታ ዋንጫ ንክንወስድ ኣኽኢልና ኣሎ ማለት እዩ። ነቶም ነዚ ብሩህ ዕላማ ዝሰርሑ ብሓፈሻ ኣገናዕ፣ ንእግረ መንገዲ ግን ስፖርትን ስፖርተኛታትን ኣብ ቤት ትምህርቲ ስለ ዝዓዝዝ፣ ተምሃሮ ንውድድራት ስታድዩም ኣስመራ ስፖርት ሃገርን ክከታተሉ ምድራኽ ከድሊ እዩ። እቲ ማሕበር ብቮት እዩ ዝውስን፣ ብድምፂ እዩ ዝውስን። ሕጂ ኣብቲ ማሕበር ነቕርቦ ንሕና፣ እቲ ማሕበር ከዓኒ ተዘራሪብና ኩሉ እንታይ ጌርና ኩሉ ነገር ኣብ ግምት ደእተወ። ሕጂ መብዛሕትኡ ግዜ እንታይ ኢና ንገብር? እቲ ናትና ጥራሕ ኣይኮንናን ኣብ ግምት ነእቱ፣ እቲ ናይ ሃገርና ስኬጅዋል እውን ኣብ ግምት ነእቱ ኢና። ሕጂ ኣብዚ ብጣዕሚ ኣነ ደድንቖም፣ ብፍላይ መምህር መሳዝጊ ናይ ንጎሆ ኣብ ኮርሶ ውዒሉ ናይ ምሸት ምሳና ቀጻሊ ሰሙን ሙሉእ ዕረፍቲ ዘይብሉ የካይዶ ነይሩ። ሕጂ ብዛ ሃሲናዮም ንዕኦም ኣብቲ ናቶም ፕሮግራም ኢና ኣቲና። ንሕና ኣብ ደገ ስለ ደለና ኣይንፈልጦን ኢና። ሕጂ ነዚ ኣብ ግምት ዘእተወ ግን ምስኦም እንዳተረዳዳእካ እንደገና ንኹሉ ኣብ ዝጥዕም ክንገብሮ፣ ካብዚ ዝነበረ ከዓ ሞር ዝበለፀ ክኸይድ ኣብቲ ማሕበርና ሪፖርት ክንገብር ኢና ማለት እዩ። ካብ ከምዚ ፍቕሪ ነገር ደዓቢ ነገር ስለ ዘየለ፣ እቶም ምሳና ብኔው ደለዉ ዳርጋ ሓቂ ዘረባ ኣፋንዮሙና እዮም። ብጽቡቕ ምድላዋት ገይሮምስ ኣፋንዮሙና እዮም። ብናይ ግዜ ምጥዓም፣ ናይ ገለ ክኾን ይኽእል እንዲ ከምዚ ክገልጸልካ ጸንሐ ኣማኑኤል ማለት እዩ። ብሕጂ ግን ኩሉ እዚ ማስ ሚድያ ተጋዊሑ ዘሎ ምስ ረኣይዎ ሲ ዝያዳ ካብዚ ንላዕሊ ኮይንና ንክንመፅእ በዓል ሙሉእ ተስፋ እየ። በዛ ዓዲ ዘለዎ ከዓ ብናይ ናብራ ክኾን ይኽእል፣ ዘይምጥዓም ክኾን ይኽእል፣ ብሕማም ክኾን ይኽእል እንድዩ። ሞር ዝያዳ ምስዞም ኣብዚ ዘለዉ ተሓባቢሮም ከዓ ነቲ ነገር ክዕብይዎ፣ ተሓቂፎም ብፍቕሪ ከም ቀደም ይላበዎ ማለት እዩ በዚ ኣጋጣሚ እዚ። ብደገ እዚ ኩሉ ሰብ ዝረኣዮ ማስ ሚድያ ሕጂ ነዚ ክደፍኣሉ እየ ዝብል ግምት ኣለኒ። ኣብ ውሽጢ ዓዲ ዘለዋ ጋንታታት እውን ብዙሕ መልእኽትታት ነዞም ንሓሽቱ የሕሊፈን እየን። እተን ማሕበራት እውን እዚአን ጥራይ ኣይኮናን፣ ብዙሓት ማሕበራት ኣለዋ። ኣብዚ ማሕበራት እዚ ተጠርኒፈን ንክፃወታ ከኽእለን እዩ። ምክንያቱ እዚ ዝተገብረ ትማሊ ናይ ብሓቂ ዓቢ ስእሊ እዩ፣ መልእኽቲ እዩ። ሕጂ ኩላተን ተጠርኒፈን እንድሕር ኣብ ፀወታ ኣድሂበን ነቲ ድኽም ኢሉ ዘሎ ስፖርት ሃገርና እውን መበራበሪ ክኸውን እዩ ዝብል ግምት ኣለኒ። እዚ ዓቢ መልእኽቲ እየ ዝብሎ ኣነ። መጀመርያ ንኣማኑኤል እያሱ፣ ንሙሴ ኣዲዋዳ ዝያዳ ኩሎም ገይሮም እንድዮም፣ ዝያዳ ግን ንሳቶም እዮም እቲ ነገራት ደዋሃድዎ ነይሮም። ርክብ ዝገብሩ ነበሩ ምሳና ብቴሌፎን ደዊሎም ንስመራ ንሳቶም እዮም። ኣነ ከምዚ ከማን ኣይፅበዮምን እየ ነይረ ንዓቶም። ካብቶም ካልኦት ዝፅበዮ ዝነበርኩ እዚኦም ዝገበርዎ ይበዝሕ። መጀመርያ ንዖም ከመስግኖም ደሊ፣ ዳሕራይ ሙሳ ዝጊ ብዓብዩ ከዓ ኣብዚ ካብዞም ናይ ኣስመራ ኣለሙ ፀዋዕሉ፣ ኣለም ረዳ፣ ተኣምራት፣ ገሊኦም ፓቼ ከይጠቐስኩም ክሓልፉ ክእሉ እዮም፣ ገሊኦም ክርስዖም ይኽእል እየ። ኩሎም ብዝገበርዎ ምውሃድ እዩ ከምዚ መፂኡ ዘሎ እሞኒ ዝያዳ ድማ ክንጥርነፍ እንድሕር ኮይኑ ሕጂ ተጀሚሩ ነጊረካ እየ፣ ተጀሚሩ እዩ። እቲ ምጅማር እንድሕር ደኣ ርክብ እንድሕር ደኣ ጌርካ ዝያዳ እዩ እቲ ነገር ክመፅእ ዝኽእል። ስለዚ ንሕና ንምስኣቶም እንድሕር ተዋሂድና ነቲ ስፖርት ናይ ሃገርና ዝኸውን ማቴርያል ድዩ ድጋፍ ድዩ እንዳገበርካ ንክትዕብዮ ይቐልል። ናይ ኩሉ እዩ። ነቲ ቀጻሊ ምዕባለና ከዓ ኣብ ዝመጽእ ዓብዪ መደብ ክንሕዘሉ ንኽእል። ካልእ ካልእ ምስ ዝኸይድ መደባት እንዳበልካ ከዓ ከተህብትሞ ትኽእል እዩ። ሃገራዊ ፌደሬሽን ኩዕሶ እግሪ ኤርትራ ከምኡውን ፌደሬሽን ኩዕሶ እግሪ ዞባ ማእከል ከምኡውን ጨንፈር ስፖርት ዞባ ማእከል እውን ክምስገን ግብኦ። ኣብ ስታድዮም ዓብዪ እውን ዕድል ተዋሂቡና ነይሩ። ስታድዮም ዓብዪ ምስዚ ሕጂ ዝካየድ ዘሎ ናይ ደቂ ኣንስትዮ ሃገራዊ ሊግ ምስኡ መፂኹም ሜዳ ክነፍቅደልኩም ንኽእልና ኣብቲ ሜዳ መፂኹም ክትፃወቱ ኢኹም። ግን ምስቲ ግዜ ምጥዓም ስለ ዝኣበየና እዩ። እዚ ንገዛእ ርእሱ ርዝነት ስለ ዝሃቦ ነቲ መደብ እዩ ንኸምዚ ክብለና ተቐሲቡ እሞ እግረ መንገደይ ደጊመ ደጋጊመ ነዞም ኣካላት ናይ ስፖርት ፌደሬሽናት ይኹኑ ኮሚሽን ይኹን ካብ ላዕሊ ጀሚርካ ክሳብ ታሕቲ ንዝገበሩና ኣበርክቶ ብሓሳብ ብኩሉ ማተርያል ዝገበሩና ደገፍ ከዓ ብሽም እዛ ተገብረ መደብ ብምሉኡ ልዑል ምስጋና ነቕርበሎም ማለት እዩ። ናይ ሎም ሰሙን መደብና ኣብዚ ንፍጽም። ዝኸበርኩም ተዓዘብቲ ስለ ምክትታልኩም ኣዚና ነመስግን። ከምቲ ልሙድ ኩል ሳዕ ንብሎ እዛ መደብ እዚኣ ብኩሉ ነገራ እናወሰኸትና ደመቕቲ ክትከይድ ናትኩም ተሳትፎ የድልያ እዩ። ምኽንያቱ እዛ መደብ እዚኣ ካባኹም ብኣኹም ንዓኹም ስለ ዝኾነት። ምስ ኩላቶም ኣባላት ስቱድዮ ብሓባር ብምዃን ንሰናበተኩም። ዝመዘሎ ሰሙን ይኸውን ምርኻብና። ሰላም።